سما كسبت وين سراما سلام تغطاتلتنا إز channel كما يتخونوا تبوك تكونوا ناي وتر تمنيتنا يو لومون كم وترو العلا قداس النزلوهم زيناتات بدرجة علم أبزو بانا دما قد تاوي تلوا زلوهم زيناتات هنا كنري مچم علمنا بزقال تفكرناتات تحنبب لك نبل كلنا كابزنا يلوم فيديو بزح كنم هار كم فتنينا سلمتاي إز زقبر زلو إيرتران عامتات زتصبيتو نقرات قون غيلي تعجز دما كسع كندي صبق فرق كم زغل كابزنا لو مكنرينا كل زحجي زقبر زلو سعرنا إيرترا تراي كونن إيرترا نوح مكيتا بتعجز سلتصبيت العالم كله تنقرات كله يكاير الله زي بزعبان تاينا نزارب زلنا بفلاي بوغن تشاينا راشيان زقبر زلو غعزو بفولوي نجر أبزي كنتات كنت بوكينا ديكونا بدبلوماسي أمريكا فوليات نفرتناتن أب يمن أمتعتن كم زنبرت نمتكعتي إزي انتاي تصلوا سلزلوي نمنتاي علامة مامتيوم مكال مسار حسينهم ديم نفس خالة زربا زلوا كنرينا أبزو بانا دما بزح مكس خاصاتالو لايك مكبار سبورت مكبار كسامو داتا أمسانا بزدما بتعتنا نحتتنا مجمريا لنك أنا أبزي زلوا كنتا تشاينا قرب زقي لاغنيا انتاي تكبر على تشاينا سكنسمع But also the demand for oil and what Russia is doing in Ukraine, this changes the dynamics on what China wants in the Middle East. Yeah, China has been remarkably quiet for several weeks on the conflict of the Middle East, but this week they really pick up a bit of their engagement. They have a conference call between the Foreign Affairs Minister of China and counterparts in Iran and Israel. So obviously they are interested. China أبزو قدايزي بعين دبلوماسي كتفتح حياة تنزل أبتو وتهدرا متتتاوي ون رسني زقبرو لزلو بفلاي أمون إسرائيل إيران زخية زلو نتزو بانا يما كلاي مبراق العول ترى العول تلوا كل وسل زغل China دما أب كفال ويجن أقداس كفال ندادنا تا كابتزو باتسلت وسد زرقتنا يزو بازن وقطبا أب تلوا كل وسل زغل تاك جوج تقبر جميرة لا نت منستر قدات وصاينا إسرائيل كم دمان منستر قدات وصاينا إيران نغلط يوم بكونفرنس كول كم زرخبتهم بحد كترهبهم ديكورس بينهم كم زرخبتهم سلزي تشاينا دبلوماسياتها كم نا أمريكا معات ميدياتها ها أنتون بلينكن هجرات عرباتيو دبلوماسيا ومشين بلا بلا والحنت فرزي بلونا تشاينا بسقطها يتسرح وتصيد دماوي زركب نعمتات ملو مأكلاي مبرع أمريكا خمسة تبالنا مرة تشاينا والحنت خي سمعنا نيرانن نتنكلت زعابية تسابات زنبرة إيران سعوديان أوش تحصير جزء سلام أبيلهم ما ترايد كونس أمباسادرات السجاجرهم درجة أبصبغ درجة بس يعملوا إذا صبغ درجة كفرس غلدما أمريكان إسرائيل زجبروز لو كنتاتيو أمريكا دما نعونك تفرس يا كل تسعر زلا كن رينا زي نيران نكن هرمينا كل خلو نتكاينات تجبروز زلا سلام الركعات السعودية مس إمارات سلسين بريكس تياتن هجر مانا بريكس وعلى يقبر له نت بريكس تقييمهم راشان تشاينا عندما نقميت كوز واب زلي زلو أمريكا تاخد قبر الله تاخد قبر بمنقد إسرائيل تفتنا الله نبملو ندحرك كتملصو أبتنا يكرم ناي مفتاح درجة نخملسو of course أمريكا زغبها الكل انت سلامي تدلي وقع تدلني هذا لا قال يزبال indirect لكن استراتيجينا أمريكا مبزحت زي حنفشفش فتيركا نت حنفشفش ما نجينا قبر كا خبوست تغون ويكا أيات تغون كلهم سلام تغينهم بزي زياد صبوق يركم ذكروا هذا حجي أمريكا أبزح حجز الله درجة قدام لكم يلغون أبزح حجز الله درجة نعلم كتم محاضرات غينا بغمية كتم محاضرات حدث قبل التنتي زلوا بعلم بنيشتي قبل التنت زلوا هذا ينسدما وتهدراوز قبل التنتي اتنا يكون تباوز قبل التنت بناي دولار كم دما بوحدات كامباينتات ناي تكنولوجي ده أمبر أبتك هالي نعبنت أبجزا خريو نبرت ناي أمريكا تتكلم الله أبجزا خاسي ميدين أمريكا زبلوي كأمريكا زمت نبرت تتكلم الله كابتو بالعوديو كابتو سوتيوديو كابتو خدونوديو نبرت ناي جزا خادي وحديو انت اللو خينو انت يقنا له لعول كنترول زلو تكنولوجي جوجل يوتيوب نتقام مثلا فيسبوك قال من كل تكنولوجي تقام مثلا أمريكا عبي سبلل تالو سلازي بجك تكنولوجي كالا ابن تايم هيدم زل أب حيل دلو أب أسواري سلازي وتهدروا حيل سلازلو بنقدين عن يرتران عم سانا نقدي شركة كنقبر لكمنا إنفس كنقبر لكمنا كله أي كلون يلا نسو عدا يزلو نبكينات راي تفكير زلا هاينا بنصارو بنقدت راي كتحزا كاسل تغل أمريكا تقبر ملا
كمي غيرنا حنفشفش نفتر حنفشفش تفاتيرو هاجراتنا بقطبه زي كونه نابرقات ينده حزبا رقات نخلون مجمريا اصوار كغزا كفتنا قال دما ناب امريكا كصقعان اصار امريكا تطودحريلكا حدغا ناتو ابك خون سلازخن سلازي امريكا تخطلو زلا حساب بريزنت سياسه بزع غزي يزبلا حنفشفش فتيركا حساب استراتيجياتكا تكونتات زنصرلكا كتحاونا لك تقداي لولو اكزاكتلي ما كلاي مبرق دما كونتات نايزينا نرزلنا تشاينا قلنا زي كونتات زي مفتاح تقبروا اللي تفتنا الله قال لي يكون ان اسرائيل كتسمعها ولا حنت عقميه بالله تشاينا قل maybe كان alternative كتفتروا اللي تخل من قدي كل يخل خو They put together Saudi Arabia and Iran a year ago. Both sides reestablished diplomatic relationships. For Beijing, as you said, this matters a lot. They buy more crude oil from both countries than anyone else. And the tone of the relationship between the Saudis and the Iranians is so different from 5 years ago. They have ambassadors in both sides. And to me, there was a picture that it was just a photograph that was really emblematic of what we are talking about. The Iranian Foreign Affairs Minister traveled to Riyadh for meetings. You will be expected. He will be received by his counterpart in Saudi Arabia. And he was. The surprise was that he was also received by Crown Prince Mohammed bin Salman, who runs the እንታይ ዝብል ዘሎ እቲ ኣብቲ ቦታቲ ክመፅእ ዝፀንሐ ናይ ሰላም ኣንፈት ናይ ብሓቂ ኣብ 53 ዓመት ተራእዩ ዘይፍለጥ ዝነበረ እዩ ለንቀነ ጥራይሲ ሚኒስትር ጉዳያት ወፃኢ ናይ ኢራን ናብ ስዑድያ መፅኡ ነይሩ ናብ ስዑድያ ክመፅእ ከሎ መዘኑ ሚኒስትር ጉዳያት ወፃኢ ናይ ስዑድያ ክቕበሎ ዝግባእ تي نجوس ناي سعودية كقبلة مريض. أنت مالتي أمان قام زلوا مرد دعان اتزن كسكن داي كم زقدسون. حنت زربا كمي زيادة رايت زربا نحاور خزكرا زلوا. Day-to-day affairs of Saudi Arabia, and not only he was received. Saudi media released a number of photographs where smiling at ease. I mean, it didn't really telegraph we are enemies. It doesn't mean that they are friends, but I think that they have found a way to work with each other. But so what unites them? I mean, is it oil? Again, you talk about the neutrality, so I don't know whether you'd call it as like frenemies, but are they is it the US and actually, you know, that unites them because neither particular هجي انتايو عبد الزر زلو أمانغو إيران سعوديان انتاي ربح حصل زلو اتمك الراب زقبر زلو يس طلعتك خونا خلوا نأمريكا إسرائيل بتعمل تصبغ ينيرو مغنياتو أمانغو تنحيالة تقرات تركيا سعودية كما دما إيران أمانغو زين سلسة عبد ويقاب كلك خلالو مغنياتو زين سلسة بزو حزب زلون حيالة تقراتين زيادة تحبيرا نسرائيل لعلت أعطق قبرو لا يقول يوم إتا أمريكا تسعوتا بوليتيكا دما زين عبيتنا إسلاموين هقرات بتبوتا زلوا بفتشون كم زي قراربان كم زي ردان كتقبر لك نتركي أكال نينيتو بمقبار نيران كم تسألعي بمقبار نسعودية دما شركة بوس نايتريجن بمقبار نسالسينا ناتن بوتا هيباتن قلت تقع كم زي كونان كم زي ردان بس كنا تحت زق سعودية داغ ما قمت ناخذ قبرو لوز قبرا زلو انتايو ولا ون مس إيرترا زلو وادي مس كبابيا زلو وادي نابريكس كتاتو زقبرا زلو مغنيات حدا مغنياتيو مغنيات رأيوا زدما أبت زوبانا زلو أقداسنتنا. He likes the US. Francine, I love the expression frenemies because I think that they really express. I mean, I don't think that anyone in Saudi Arabia is just cheering from Iran in this conflict, but they are not rooting for Israel as it was in the past. I mean, the Middle East, as in many places, has been ruled by this all say of the enemy of my enemy is my friend. Therefore, Saudi Arabia was siding with Israel against Iran. I think that it unites then a desire for stability, a desire to be able to export their oil. Both sides are very interested in getting the money. Iran obviously needed, and Saudi Arabia is in a moment where it's investing a lot and needs the money. I think that for the Saudis, there was a moment in 2019 where militias affiliated with Iran attacked the biggest processing facility, Abqaiq attack in 2009. I think that the Saudis were shocked that was possible, that they didn't even detect the drones, and they were also shocked that the United States did absolutely nothing. And that was not Biden, that was Donald Trump who was زيادة ربازي أتصبق لكم ذكروا سعودية نمجمريا رياليتي تشيك ما سقات يمواي بلالو بحكي كنا أمريكا خنكركل لكم ينايلو أنتي تعمتي زانتانا بريزنت سياس نيراب زمسي لكم نيرة تنا كلام نقول عبد الله ناتو هذا نتا مالدينور برايت بهالنا أمريكا زبالة زانتا سادما كن حلوك هذا سبسي قواساك خوان الكايلو محل تاوت إل زبالة عدو عرقينو اتزب إدما أبسو من حنتك زيدي كلتك زي متشو حنتك إل زبالة عتقينو اتقواسا دع شكا ولا تزبي تبل زربايا مانياتو تزبي ككيدو يقبل عزغل تقواسا محل تاوت إل زبالة عتقينو نتناطال مجمريا تقواسا الكعصير كازل ها كودانيو أمريكا توزدو باجت كاب سعودية نتي حلوة سكيورتي كنباكم من هيلوم زوزدو ودما كاب كالوت كمت زغل صلاتي من البات نسوق خاف أنا يخل زبل زتهم بس رباينيرو أبزر ما أنتنا نرزلنا قد محج السعودية بحساب رأي من البات حدا كان تقاتي منا أمريكا لو نايبلونيرم أقول تشنا صرت تشعتن حوتي
ንስዑድያ ብፍሉይ ድሮንስ ናይ ኢራን ገይሩ ምስ ሃርመት ናይ ነዳዲ ቦታናቶም ኣሜሪካ ወላ ሓንቲ ገበረትን መጀመርያ ኣይራየቶም ነቶም ድሮናት እቲ ሳተላይት ናቶም ስክሪያ ይከኣለን ካልኣይ ዕንወት ምስ ገበረ ዝኾነ ስጉምቲ ወሰደትን ንስዑድያ ድማ ናይ ብሓቂ ዘሰንበደ ኩነታት ከም ዝነበረ እዮም ዝነግሩ ድሕሪኡ ምስ ኢራን ምትፍናን ከም ዘይዋፃ ፈሊጣ ኣሜሪካ ብፍጹም ከተትሕና ከም ዘይትኽእል ስለዚ ምስ ኢራን ሰላም ክትገብር ከም ዘለዋ ክፋል ናቱ ድማ እዚ ሕጂ ንሪኦ ዘለና እዩ ኦኬ እዚ ንግደፎ ስለምንታይ ንምንታይ የድልየና ኣሎ ኣብቲ ዞባና ዝግበር ዘሎ ዲፕሎማሲ እውን ካብዚ ዝብገስ ኣሜሪካ ንኣሜሪካ ኣሚኑ ዝኸይድ ሓይሊ ኣብዚ እዋን እዚ ኣሜሪካ ሙሉእ ብሙሉእ ብጀካ ንእስራኤል ጋራንቲ ክትህብ ኣይትኽእልን እያ ዘለና ንሪኣ ዘለና ንዩክሬን ገዲፎሞም ኣለዉ ምናልባት ግዜ ተረኺበ ክበኩም እየ እንከነ ሓደ ዓቢ ዋዕላቱ ገይሩ ኣሎ ኣቦ እውን ሰፖርት ከምዘየለ ነጊሮም ኣለዉ ስለዚ ኣሜሪካ ዓቕምታታ ድሩስ ስለ ዝኾነ ነቲ ዝርከቦ ዓቕሚ ድማ ኣብቲ ኣገዳሲ ንቻይና ኮንቴይን ንምግባር ጥራይ ክትጥቀመሉ እያ ንቻይና ኮንቴይን ንምግባር ወይ እውን ንምቕርቃር ከድልዩ ዝኽእሉ ቦታታት ኣብ ኣያ ከተዋፍሮም ትደሊ ዘላ ስለዚ ኣብ ካሊእ ዝመቓቐል ሓይልን ግዜን ሓይልን ወይ ከዓ ፎከስ ወይ ከዓ ኣቓልቦ እውን የብላን እዚ ድማ ኣብቲ ዞባ ዓብ ጋብ ዝፈጥር ዘሎ ቻይና በዚ ጌራ ነዚ ኩነታት ክትፈትሕ ክትጓየ ከላ ራሽያ በንፃሩ ትገብሮ ዘላ ስጉምቲ ኣብ ዲፕሎማሲ ድማረ እዩ እዚ ክልቲኡ ኣተሓሒዘ ከረየኩም ክፍትን እየ Is BRICS becoming the new United Nations? The reason we're asking that question is because ahead of the BRICS summit later this month, Russia, which chairs the BRICS group this year, has called on its partners to create an alternative to the International Monetary Fund, the IMF. Why is that, you ask? Because it is mostly controlled by the West. So basically, Russia has proposed that an alternative to the IMF be established to try and counter political pressure from Western countries. لكن وعلى بريكس ككاية سلزخونة بزو حدش حسابات كزربون كنفسون جميرا مالو باي ذا واي ناي بيزنس فورم يكايد لابو ابت بيزنس فورم ناي بريزنت ناي جبت استزاربو قرب كنرغم فتن ندحر مزعج زلو كونتات نت ناي ديبلوماس درجاون سلزغله انتايم زبل زلو راشا IMF زي انترناشونال مونيتري فاند زبال مع عالم لخاوي مع كان ገንዘብ زبال مثلا متكاتاناتو كنفتر كنكلالنا وي وين تودادرناتو كنفتر كنكلالنا مغنياتو اذن بريتون وود انستتيوشنز بحاله دحركالا كونات عالم امريكان عالم ابتقواصرو لزنبرت بناتا حيلي نسات قواصرت كالات وورلد بانك يكون IMF كتقوم كلا دولار دما نغوس ناي ገንዘብ نكون غيرا زغبرتو لتن كالوت هاغرات افريكا نتون جلوبال ساوث بحالو ايربحمن يزلو سلازي روسيا مزعج وريد وازلو غدا تزير بحن زلو مغنيات دما حماقه سلازغونه يكون أمريكا نزيل التهجر ما أجدش لا تتكمل زلا حافظنا جرزين خوات أدمى ولا أنا أمريكا بقرب هذا فتوى هجرات ينزل لي زلوا سلام تاي زخوني يكون بوليتيكالي أنصار أمريكا كين بجمركا بوجيرا مشاقوات قبل الكاس زلا هجرات دما لولا ونتن كسمعران تقولين كومبليتلي كابن أمريكا تلوا كواس أكخلالون سلزي زي alternative أبتو على يستقوان هنا يستقوان جن نايب حكي حدا كابتم أجدسي Established with the intention of being a geopolitical and geo-economic counterweight to the West, BRICS is fast emerging as a formidable bloc with economic might. Here's what Russia is proposing essentially. Russia is proposing altering the mechanisms for cross-border payments among BRICS countries. This way the members can bypass the global financial system. How will that help, you ask? It will help protect these economies from the effects of sanctions imposed. So, isn't the reason كم أكل نايتي international payment system cross border payment systems بعزلو سويفت بنا أمريكا أقارج تكملوا مسار حنا يقدر خوين زول لبزوان زي أكل نايتي دم إيرترا كم حوان أبو واجازو خفلت اللي نزنا جرز إيرترا كغير الحتيتان لمينا أنا إيرترا يكون كارو تجارات دمسي حيلي بلن نزق غيره إز بريكس بحال دما بفلاينا تشاينا دقف ترقي بز حساب زي كتكبر زغليو قدميو جن انتاي قبرلو كل التنقدناتهم بناتهم كارنسي كقبروه كارنسي سواب زبلوه even Ethiopia أبزناي حجي تغيرو زنبرناي China Africa فورم أبو كارنسي سواب كتقبر مس China ببات إراخت اللواوات نابنات بزو حرشاوي مقبي بونديو تريديو قال ملاني China تسدد الله سلازي أكند دولار تدل نعو كتقبر بناي China تشوتو تشاينا دما كاب تعد بزح نغرات تدل نزي نغرات زي ببر تغزو سلازي تبر تدلاينتنا عبيه سلازي خيد نتو قطبا حجز يغلي زبال اب اثيوبيا زغونه لو تيبلون باي ذا واي سني لكري بر اب اثيوبيا كاب اب افريكا خف زلو بات ايرتات زخف زلو زحمق زلو كوين زلو تبايلو تركو حيلو زخا كاب معلتنا معلتي ممكن قال ناي بر بفلو يخيسلو زلو بحفشا زي انترناشونال بيمنت سيستم
እዚ ብሪክስ ሓድሽ ኣናውንስመንት እንድሕር ገይሩ ወይ እውን ሓድሽ ሜቶድስ ኩላቶም ተቐቢሎም ከፅድቕዎ እንተጀሚሮም ንኤርትራ ሜጀር ጉድ ኒውስ እዚ ሓደ ዝዓበየ ኣልተርናቲቭ ክኾና ንኤርትራ ምክንያቱ እተን ሃገራት ኣብ ብሪክስ ዘለዋ ግብፂ ድዩ ስዑድያ ድዩ ኢማራት ድዩ ራሽያ ድዩ ቻይና ድዩ እዚአን ሃገራት እዚኣተን ጎረቤትና ኢትዮጵያ እውን እንትኾነ እዚአን ተተቐቢለኖ ምስ ኤርትራ ብቐረባ ንግዲ ዘለዎን ኤርትራ ድሌታታ ካብዚአን ሃገራት እዚኣ እያ ትገዝእ መብዛሕትኡ ግዜ ስለዚ ንሳተን እዚ ሓድሽ ፔይመንት ሲስተም ተጠቂሞም ኤርትራ ክሽገር ኣይኮነትን ኣብዚ እዋን እዚ እቲ ካብቲ ስዊፍት ምእላያ መዓት ዕንቅፋት እዩ ዝገብረላ ዘሎ መብዛሕትኡ ንግድናታ ምስ ቻይና ስለዝኾነ ቻይና ድማ ሽግር ናይ ኤርትራ ስለትርድኦን ነቲ ንግዲ ፋሲሊቴት ስለትገብር ዘላን እምበር ኣዝዩ ከቢድ እዩ ስለዚ እዚ ሓድሽ ፔይመንት ሲስተም ተቐባልነት ተረኺቡ ንኤርትራ ዓብይ ሓጋዝ ክኸውን እዩ ባይደወይ እዚ ጉዳይ እዚ ሚኒስትሪ ሓበሬታ ናይ ኤርትራ በተደጋጋሚ ብቐረባ ዝከታተልዎ ዘለው መንግስቲ ኤርትራ ዝከታተሎ ምዃኑ ብዙሕ ግዜ ዝፅሕፍ ነፍሲ ወከፍ ሓድሽ ኣናውንስመንት ናይ ብሓቂ ተስፋ ዝህብ ምዃኑ ወይ እውን ንዑ ዝምልከት ኣገዳስነት ብዘለዎ መንገዲ ኣብ ኤክስ ኣብ ትዊተር ፖስት ይገብር እዩ ኣቶ የማነ ገብረ መስቀል ማለት እዩ ስለዚ ኤርትራ ብቐረባ ትከታተሉ ዘላ ነጥቢ ኢና ንዛረብ ዘለና by the Western countries. So what is Russia suggesting BRICS do instead? Creating a network of commercial banks within BRICS countries that can enable transactions in local currencies. And this would, in a way, lessen reliance on the US dollar and other major currencies that are controlled by the global financial system. By focusing on using local currencies, Russia aims to create a more self-sufficient financial infrastructure that is resistant to sanctions. The question is what Russia is proposing. Is it possible? And to answer that, we need to first ask, what does BRICS really represent? It represents emerging market economies of the world, countries that for so long have been marginalized in a way by the West. What started out as 5 countries today represents some of the ሓደ ኣብዚ ሕጂ ኣገዳሲ ምዕባለ ዘሎ ኣብዚ እዋን እዚኣ ብፍላይ ነዚ ፔይመንት ሲስተም ዕድል ከውህቦ ዝኽእል ኮይኑ ዝስምዓኒ ንዓይ ህንድያ ሓንቲ ካብተን እንቅፋት ኮይና ዘላ ወይ እውን ኣብቲ መንጎ ሕግብግብ ትብል ዘላ ሃገር ዓባይ ሃገር ግን መርገፂያ ዘይነፀረ ምስ ኣሜሪካ ምስ ኤውሮፓን ክትቀርብ ትደሊ ግን ንሳቶም ዝብልዎ ኩሉ ድማ ክትቅበል ኣይደልን እያ ስለዚ ምስ ኣሜሪካ ኣብ ፅቡቅ ዝኾነ የላን ሓጎዝጎዝ ትብላላ ኣብቲ ማእከል ብሪክስ ኮይና ድማ ሓንቲ ካብተን ክትጎትት ትኽእል ሃገር እያ ምክንያቱ ኩሉ ናይ ብሪክስ ኣካይዳ ብኮንሰንሰስ ብምርድዳእ ናይ 5 ሃገራት እጅ ድማ 10 ኮይነን ዘለዋ ስለዝግበር ምናልባት ህንዲ ለንቀናይ ብዘጋጥማ ዘሎ ብምዕራባዊ ዓለም ብናይ ካናዳ ይኹን ብናይ ካልኦት ዝመፃ ዘሎ ፀቕጢ ሜይቢ ነዚ ናይ ብሪክስ ክደፍኣሉ ትኽእል ትኸውን ንሳ ሕራይ ጥራይ ወላ ትም እንድሕር ኢላ ቻይናን ራሽያ ነቲ ኩነታት ንቅድሚት ክደፍኦ እየን ኢራን ኦፍኮርስ ትደልያ ዝለይቲ መዓልቲ ትደልያ ነገር እያ ኢማራትን ስዑድያ ሙሉእ ኣባል ኮይና ኣላ ድያ የላን ኣይንፈልጥና ብሓፈሻ ብራዚል ምስ ኣሜሪካ ኣብ ብዙሕ ምትፍናን ስለ ዘላ ብትክክል ክደፍኣሉ ከም ትኽእል ርዱ ኣለና ሳውት ኣፍሪካ እውን ምስ ኣሜሪካ ፅቡቅ ስለዘላ ስለዚ እቲ ጉዳይ እቲ ብጀካ ህንዲ እንተደይ ዓንቂፋቶ ሓንቲ ካብተን ብቐረባ ዝዝውርዋ ዘሎ ህንድያ ኮይና ዘላ ተን ካልኦት ኩለን ስትሬት ኣንፃር ኣሜሪካ ኣንፃሮም ደው ኢላ ከም ዘላ ይርዩ ስለ ዘሎ ፅቡቅ ዝኾነ ስጉምቲ ገብሩ ኩሉ እዮም ስለዚ ተስፋ ንገብር እዚ ፔይመንት ሲስተም ዘድሊ ለውጢ ተገይሩሉ ናብቲ ኩነታት ክኸይድ ኣብዚ ንእሽተይ ኣብዴት ብዛዕባ ብሪክስ ክንሰምዕ ስለምንታይ እዚ ብሪክስ ዝበሃል ኣገዳስነት ዘለዎ Have a look at these numbers on your screen for now. According to data by the World Bank, BRICS comprises 41% of the world's population. So, እንታይ ንርኢ ኣለና ብሪክስ ዝበሃል ብሎክ 41% ህዝቢ ዓለም ኣብኡ ዝቕመጥ ከምኡ ድማ BRICS represents 24% of world GDP. ናይ ዓለምና 24% ቁጠባ ድማ represent ይገብር እዚ ንብዙሕ ነገር ኣጎዳዲልካ ዝግበር ዘሎ ነተን ሓደሽቲ መንበርስ ከየተኻ ማለት እዩ ከምኡ እውን over 16% share of the world trade كما ኣብ ንግዲ ናይ ዓለም ክመፅእ ከሎ ድማ ልዕሊ 16% ነቲ ንግዲ ናይ ዓለምና ዝቆፃፀር ሓይሊ ክንብላ ንኽእል ማለት እዩ again እዞም ፊገርስ ዝተፈላለየ ዳይሜንሽንስ ክትወስድ ዘሎም ትኽእል ኢኻ ብሓፈሻ ብሪክስ ዝበሃል ሓደ very important block እናኾነ እዩ ዝመፅእ ዘሎ ውፅኢት ናቱ ድማ ኣብዚ ዓለምና ንሪኦ ኣለና ሕጂ ንእሽተይ ካብቲ ዘሎ ቦታ ስዊች ክገብር ክፍትን እየ ምክንያቱ ካልእ ኣርእስቲ ኣገዳሲ ከርእየኩም ደልየ ስለ ዘለኹ ኣብ ዞባና ድማ ልዑል ኣገዳስነት ዘለዎ ነጥቢ ስለ ዘሎ እዚኣ እስከ ንስማዕ እያ እዚኣ ቪድዮ ናይ ብሓቂ ዘገርም ትሕዝቶ ርኢ ኣለኹ ኣነ To declare that I'm aghast at the collective idiocy of the European Union Commission, which is simply doing as Washington is telling them, slapping, for instance, huge tariffs on Chinese electric vehicles and solar panels, for goodness sake. I mean, Europe is not producing its own solar panels. We need solar panels for our green transition. And we have the European Union Commission, which, because it is being ordered by Washington, D.C. to slap tariffs on solar panels coming from China, is following suit. Effectively, Europe is shooting itself in the foot
on command from the United States of America. So that's something else you should be worried about, like we should be worried about in Europe, given that እትሪእዎ ዘለኹም ያኒስ ሚስተር ያኒስ በሃል ፎርመር ናይ ቀደም ናይ ግሪክ ፋይናንስ ሚኒስተር ዝነበረ ሓደ ካብቶም ልዑል ክብሪ ዝውሃቦም ኢኮኖሚስትስ እዩ ፕሮፌሰር ዶክተር እዩ ብዙሕ መፅሓፍቲ ድማ ፅሒፍ ኣሎ ኤውሮጳዊ ሕብረት ሙሉእ ብሙሉእ ኣብ ትሕቲ ቁፅፅር ናይ ዋሽንግተን ኣትዩ ከም ዘሎ እዩ ዝምጉት ኣብዚ ጭብጢ ብጭብጢ ድማ ይዛረብ ዘሎ ኣብዘን ዝሓለፋ ብፍላይ ድሕሪ ኩናት ናይ ዩክሬን ድማ ብንጹር ኤውሮጳዊ ሕብረት ኣብ ትሕቲ ዛ መርሕነት ናይዛ ዩሮፒያን ኮሚሽን ትበሃል ዘላ ኡርሱላ ቨን ደር ላይን ኮምፕሊትሊ ብኣሜሪካ ዝዝውር ኢንቲቲ ኮይኑ ከም ዘሎ ስኻ ተተጋጋሚ ህዝቢ ኤውሮጳ ዝብሎ ዘሎ እዩ ናይ ህዝቢ ኤውሮጳን ናይ ፖለቲካዊ መራሕቲ ሃገራት ኤውሮጳን ዝደልይዎ ዘይኮነስ ኣሜሪካ ትደልዮ እዮም ዝገብሩ ዘለዉ ብፍላይ ዛ መራሒት እዚኣ ኢንዳይሬክትሊ ናብቲ ስልጣን ከም ትመፅእ ዝገበርዋ እውን ኣሜሪካውያን ስለዚ ኤውሮጳዊ ሕብረት ናፃ ዝኾነ ናቱ ፖሊሲ ንክገብር ኣብ ሽግር ከም ዘሎ እንታይ እዩ ከምዚ ክበሃል ከሎ መን እዩ ገለገለ ዝብል ሰባት ኣለዉ I'm really sorry for them ኣብዚ ቻነል ዘለኹም ኣነ ዝበኩም ዘለኹ ሓበሬታ ካብ ተራ ሰባት ኣይኮነን ሪሊ ዕምቋት ፍልጠት ዘለዎም ሰባት እዮም ስለዚ ናይ ብሓቂ ዕድለኛታት ኢና ከምዚ ዓይነት ቴክኖሎጂ ዕድል ክፈጥረልና ምኻሉ ምክንያቱ እዚ ነገራት እዚ ብቐሊሉ ክትረኽቦ ይትኽእልና ወይ ብቐሊሉ ክትሰምዖ ይትኽእልኒ ኢኻ ታንክስ ጋድ ቱ ዘለናዮ መድረኽ እንድሕር ደሊኻ ትክክለኛ ሓበሬታ ክትረክብ ትኽእል ኢኻ እቲ ብናፃ ኣብ ነፍሲ ወከፍ ቻነል ዝመፀካ ሓበሬታ ንዓኻ ዝጠቅም ዘይኮነ ንዓኻ ከተሃልል ዝኽእል እዩ ትክክለኛ ሓበሬታ ደሊኻ ኢኻ ትረኽቦ ናይ ብሓቂ ደሊኻ ኢኻ ትረኽቦ ብዙሕ ሰብ ድማ ይሰምዖን እዩ ስለምንታይ ብዙሕ ሰብ ከምዘይሰምዖ ስለ ዝግበር እቶም ፕላትፎርምስ ናብ ብዙሕ ክበፅሕ ዝደልይዎ ከም ዝበልኩኹም ናይ ደርፍን ናይ ካልእ ጫውጫውን እምበር ኣገዳሲ ትምህርቲ ብፍላይ ድማ ንፖለቲካ ናይ ኣሜሪካ ክገልፅ ዝኽእል ቅድሚ ቀዳምነት ኣይወሃቦን እዩ እቲ ሚድያ እውን ንዑ ኣምፕሊፋይ ክገብሮ ድሌት የብሉ ንኸጋንኖ ድሌት የብሉ the greatest lack, weakness, dearth in Europe is investment. There is not a single European country I know that doesn't need investment and wants Chinese investment. So go to European countries like Spain, for instance, and offer to build BYD cars there, or CATL battery, advanced batteries that Spain is not producing, Germany is not producing. There will be a backlash from Washington. Washington will go to Brussels and say, don't let the Chinese come in here and invest. እንታይ ይብላ ኣሎ ነፍሲ ወከፍ ሃገር ናይ ኤውሮጳ ነፍሲ ወከፍ ኢንቨስትመንት ዘይትደሊ ሃገር የለን ምክንያቱ ኤውሮጳ ሓደ ካብቲ ናይ ኢኖቬሽን ወይ ከዓ ናይ ሓድሽ ነገር ናይ ምፍጣር ድሕሪ ዘትረፎም ምክንያት እኹል ገንዘብ ኢንቨስት ስለ ዘይግበረሉ ዘሎ በቲ ኮርፖሬት ሴክተር እዩ ምናልባት መንግስቲ ይገብር ኣሎ ገለ ክትብል ትኽእል ኢኻ እቲ ኮርፖሬሽንስ ግን ኢንቨስትመንት ናቱ ንኩለንተን ካምፓኒታት ካብ ኤውሮጳ ወፃኢ እየን ዝገብራ ዘለዋ ንኣብነት ናይ ጀርመን ዓበይቲ ካምፓኒታት ዘናይ መኻይን ብዙሕ ሚልዮናት ኢንቨስት ይገብራ ነይረን ኣበይ ግን ኣብ ቻይና እዮም ዝገብርዎ ነይሮም ስለምንታይ ቻይና ብሕሱር ብሉፃ ዝኾኑ ኢንጂነራት ከምፅኡ ስለ ዝኽእሉ ዝነበሩ ኣብኡ ስለ ዝፈረዩ ስለዚ ብሕሱር ዝበለፀ ፕሮዳክት ኣፍሪካ ናብ ኤውሮጳ ክሸጦ ትኽእል ናብ ኣሜሪካ ክሸጦ ትኽእል ናብ ቻይና ክሸጦ ትኽእል ዳትስ ዋይ ኤውሮጳ ኣትራክቲቭ ኮይኑ ይነበረን ስለዚ ሕጂ ኣብዚ እዋን እዚ ታሪፍ ዲኻ ገለ ጌርካ ንቻይና ኣክንዲ ካብ ቻይና ኣምፂኹም ጥራይ ተምፅኡልና ኣብ ኤውሮጳ ኣፍርይዎ ኢኻ ክትብሎም ዘለካ ንዑ ክገብሩ እንተኮይኖም ከንታይ ክትገብሮም ዘለካ ኣብ ኤውሮጳ መፂኦም ፋብሪካታት ንክሃንፁ ንዑ ክገብሩ ድማ ዕድል ናይ ስራሕ ናይ ኤውሮጳውያን ክፈጥሩ እዮም ነዚ ዘይደሊ መራሒ ናይ ኣፍሪካ ናይ ኤውሮጳ ድማ የለን ናይ ስፔን ይደሊ ናይ ጣልያን ትደሊ ናይ ሃንጋሪ ይደሊ ናይ ፖላንድ ይደሊ ነዚ ንኸይገብሩ ግን ኣሜሪካ ብብራስልስ ገይራ ሓንቆም ከም ዘላ ኣንፃር ረብሖምን ኣንፃር ድሌታቶምን ንክኸዱ ትገብሮም ከም ዘላ እዩ You have to ዝገልጽ remember, in Brussels there are two international, transnational organizations. There is the European Union Commission and there is NATO, both in Brussels, next to one another. NATO had faded. The war in Ukraine has given it a new lease of life. And essentially, NATO has been making decisions that have been undermining and overbearing vis-a-vis the European Union. Ursula von der Leyen is the apotheosis of this takeover of the European Union by NATO. Ursula von der Leyen, the president of the Commission, even though she's German, she's working for the United States. She is a plant by the United States of America. I'm using a very harsh term, but let's be honest. እንታይ ይብላ ኣሎ ኣብ ብራስልስ ክልተ ኣገደስቲ ኦርጋናይዜሽንስ ወይ ከዓ ማሕበራት ወይ ከዓ ትካላት ኣለዉ ሓደ ኤውሮጳዊ ሕብረት እዩ ጥቁ ድማ ኔቶ ክልቲኦም ጥቃጥቃ እዮም ዘለዉ ነናቶም ስራሕ እዩ ዘለዎ ቀደም እዚ ኔቶ ዝበሃል ኣይፍለጥን እዩ ነይሩ ቅድሚ ኩናት ናይ ዩክሬን ሃሲሱ ዝነበረ እዩ ሎሚ እቲ ዝዓበየ ትካል እዩ ኮይኑ ዘሎ እዛ ኡርሱላ ቫንደርላይን ወላ እኳ ጀርመናዊት ትኾነት ንኣሜሪካ እያ ትሰርሕ ዘላ ንኤውሮጳ ኣይኮነን ትሰርሕ ዘላ ኤውሮጳዊ ሕብረት ክበሃል ከሎ ቀደም ኣነ እውን ፅቡቅ ገይረ ዝዝክሮ ቅድሚ ሒደት ዓመታት ኤውሮጳዊ ሕብረት ማለት ክልተ ሃገራት እዩ ሳቶም ድማ ጀርመንን ፈረንሳን ዝበልዎ እዩ ዝኸው ጀርመንን ፈረንሳን ተተሰማሚዖም ናይቶም ካልኦት ባዕልኹም ትፈልጡ ዝዓይነቱ እዩ ነይሩ ናይ ክልተ ዘን ፍራንኮ ጀርመን ድዮም ወላ ገለዮም ዝብልዎ እዚ ኣላያንስ እዚ እቲ ዝዓበየ ሓይሊ ነይሩ ሎሚ ናይ ጀርመን ኣይደልን እየ እናበለ ታክሲ ይግበር ኣሎ
ናይ ፈረንሳና ጠጠው ክንብል ምስ ቻይና ምድድሕሪ ኣሜሪካ ይንኺድና ተባሃለ ኣንጻሩ ስለዚ እቲ ኤውሮጳዊ ሕብረት ካብ ክልቲኦም ተሰሪቑ ናብ ኣሜሪካ ከም ዝኸደ እዛ ኡርሱላ ቫንደርላይን ድማ ናይ ኣሜሪካ ብድሕሪ መጋረጃ ደገፍ ከም ዘለዋ ንኤውሮጳ ድማ ኣብ ሓደጋ ተውጥቃ ከም ዘላ ይዛረብ ዘሎ this is very strong statement ተራ ሰብካ ኣይኮነን እዚ ሚኒስተር ናይ ግሪክ ዝነበረ ናይ ብሓቂ ፈላጥ ሰብ እዩ ቁጠባ ናይ ግሪክ ከመይ ኢሉ ከም ዝተሰባበረ ድማ ጽቡቅ ገይሩ ዝገልጾ እቲ ገይም ድማ ኣብኡ ናይ ኣሜሪካ ባንክታት ተጻወትዎ ገይም ከም ዝኾነ she's there on instructions of the United States. You can see that because the European Union has always been based on the Franco-German axis, on the axis between Germany and France. This axis, this nexus between France and Germany were always the skeleton on which the rest of the European Union was hanging. And yet, neither President Macron of France nor Chancellor Scholz of Germany was in favor of this rabid anti-Chinese line. This was purely the United States. And the United States has been pushing this anti-Chinese line initially through Eastern European countries that used to be part of the Soviet Empire. So, እቲ ናይ ኤውሮጳ ጉዳይ ጽቡቅ ገይሩ ክርዳእና ብሓፈሻ ኤውሮጳ ኣብዚ እዋን እዚ ኣሜሪካ ጽቡቅ ጌራ ተቆጻጺራታ ከም ዘላን ፖሊሲ ናታ ድማ ኣንጻር ረብሓ ናይ ኤውሮጳ ይኸይድ ከም ዘሎ ግዜ ገሊጸልኩም ነይረ ኣንጻር እዚ ብፍላይ ታሪፍ ምስ ቻይና ዝዋግዎ ዘሎ ምስ ራሽያ ዝገበርዎ እቲ ዝዓበየ ስጉምቲ እንድዩ እዚ ድማ ቁሩብ ድሕሪ ተመሊስካ ኣብ ካልእ ግዜ ከምፃልኩም ክፍትን እየ ቢካዝ እምቆ ዘለዎ ሓበሬታ እዩ ኣብ ካልእ ግዜ ከምፃልኩም እየ ኤውሮጳ ትኽተሎ ዘላ ፖሊሲ ሓደገኛ ምዃኑ ንዓዓ ድማ ኢንዲፐንደንት ኮይና ናፃ ኮይና ናታ ፖሊሲ ንክትኣሊ ትሽገር ከም ዘላ እዩ ዝገልጽ ዘሎ ሕጂ ናብቲ ቀጥታ ንዓና ክፀሉ ዝኽእል ሓበሬታ ክሰግር ምናልባት ሓቅነታ ሚእቲ ካብ ሚእቲ ኣይኮነን ኣይፈልጥን እየ ግን እንታይ ይብላ ኣሎ ኢትዮጵያ 98% ናይቲ መንግስቲ ባጀት ካብ ፎሬን ኤድ ናይ ወፃኢ ሓገዝ እዩ ዝመፅእ ካብ ናይ ወፃኢ ሓገዝ ዝመፅእ ቁጠባ እንተለካ ኮይኑ ናትካ ፎሬን ፖሊሲ ናፅነት ክህልዎ ይክእልኒ እዩ ኣብዚ ሓንቲ ቪድዮ ምፅልኩም ነይረ ዝያዳ ኣብቲ ካልእ ግዜ እውን ክንሰምዖ ኣብዚ እንታይ ክብል ሰሜና ነርና ነገር ያለ ይመስለኛል አሁን ሀገሮች ታዳጊ ሀገሮች እንደኛ አይነቶቹ የውጭ ግንኙነት የፖሊሲ ነፃነት ችግር አለ አይኖራቸውም አይፈቀድላቸው ከፈለከው ሰው ጋር እንድትሄድ አይፈልጉም ከፈለገው ሰው ጋር እንድትወዳጅ አይፈልጉም አሁን ሐቂ ኑቡር ክብረት ናይ ሰባት ክብረት ናይ ህዝብታት ክብረት ናይ ሀገራት ዝሕሉ አምር ስለሆነ ሽርክነት ኩልሎ ሽርክነት ግን ብጽቡቅ ድሌት ስምዒት ጥራይ ተረጋግጾ ይኮነን ሽርክነት ናይ በሐቂ ብክልተ ጋር ካዶ ክትብል ክትል ኣለካ ቅድም ሽርክነት ገብር ኣለሁ ክትብል እንት ሽርክነት ክንገብር እንት መልኢና ጥራይ ዘይኮነን ደገኽን ሸይድ ካብ ደገኽን ገዝእ እንክእል ነፍስና ክንሓድር ክንክእል ኣለና ቁጠባው ሓርነት ንቅድም ክንረጋግጽ ክንክእል ኣለና ብነፍስና ክንሓድር ክንክእል ኣለና ከብድና መልኢና ጥራይ ዘይኮነን ደገኽን ሸይድ ካብ ደገኽን ገዝእ እንክእል ቶምሳና ኣብዝንድና ኣትወኻቡ መጠን ክዛመዱና ክእልሎ ካብዚ ወፃኢ ሽርክነት ኢልካ ንዘረባ ዝበሃል ተዘይኮይኑ ትርጉም ክህልዎ ኣይኽእልን ስለዚ ኣብ ውሽጥና ንገብሮ ዘለና ማለት ኣብ ብዙሓት ሃገራት ለሚንካ ምንባር ከምዚ ሞያ ተቆፂሩ ኩሉ ግዜ ለሚንካ ትነብር ትኽእላ እንታይ ገደሽና ተኽብልና በሊዕና ናቶም ዘይንኸይድና ከምዘይ ንገብር ቀደም ዶክተር ንርአዮ ዝምስሎ ዝነበረ ኣብ ካናዳ ዲ ኣውስትራልያ ማይን ታሪም እንታይ ገደሽ ማህና ይህረማ ዓድና እንተኣተወና ዛ ዓይነቱ ናይ ሕልና ድኽነት ኣተሓሳስባ እዩ ይህረሞ ማይረሞ ማይ ናቶም ጉዳይ ኣነ ግን ሓሪሰ ዘርኤ ኣፍሬ ከብደይ ክመልእ ምስ ካልኦት ከማይ ኣመሰሉ ከዓ ክሽምት ወይ ክኽእል ክኽእል ኣለና ተሓሳስባ ናብ ከምኡ ክኸይድ ክኽእል ኣለዎ እምበር Exactly. This is the reality, man. Exactly. This is the عمتي لو يفلتني. إنت policy من كسر تراست خطلوجن كسب لومي نزانت بديا مسكالو سبات. Imagine نسخة أفل بخانة في كم مسكالو تجارات كتزارات تخين كحز بخاك تمجد تكل لك. نهز بخاز زخونك قرب كل وكاك خلاله. يرترى نزنا جرتك أدم بس حتى نرى. كن إتزنا برا بالضغوطات. نسرفايف ناخد جبر كم حجر ناخد كتلون بالدهوية قاعد يمانيرو. السن كلهم كلاي كمان هاجر أفزو وانزي زبالة السجوم تخيدا زلايا أنا يكون كم زبال زلوا زتا فلاليوني إيرترا بأكال زرقتوا أب إنترنت كفيلم زفلتوا يكونن بأكال زرقتوا أكالاتنا UN زعب إيرترا زبلوان طلوا زهاجر زيا أب أفريقيا كدميت زخدة محبرة فتح كم زلوا نهزبا كربات نيتمرتي نيتعنا نيماي نيكال مسرة تاوي كربات
ولا ون ابت قطرات نزلو صبق زخونه غعزو خيدا خمزلا نتي sustainable development goals بحال نعو SDG زبلوا نعو ኤርትራ ብዝለዓለ ነጥቢ ተሃርሞ ዘላ ሃገር ምዃና እዮም ዝምስክሩ exactly ነዚ ምስኮነ ምናልባት ሎሚ exactly ኣብታ ነጥቢ በፂሕና ኣለና 5 years from now በዚ ሕጂ ዘሎ መድረኽ ኤርትራ ኣብ ትሕቲ ገዳ እያ ዘላ ግን ሓውሲ ሰላም ስለ ዘለዋ እንኳላይ ገዳ ከለዋ እያ ትግስግስ ዘላ ኣብ ዝዋን እዚ እዚ ከዓ ናይቲ ዓለምና ትቅየሮ ዘላ መድረኽ ትኸስብ ስለ ዘላ እዩ ሕጂ ንመለስ ኣብቲ ዞባና እዚ ዝብሎ ዘሎ ብጎረቤትና ግን ከምኡ ይኮነን ሚኒስትር ጉዳያት ወፃኢ ናይቲ ሃገር ወይ ከዓፈኛ ናይቲ ሚኒስትር ጉዳያት ወፃኢ ዝነበረ ዲና ሙፍቲ ዝበሃል እዩ ዝብል ዝነበረ እንታይ ይብል ነይሩ ከም ሃገራት ከም በዓል ኢትዮጵያ ወፃኢ ፖሊስናትና ክንሕንፅፅ ኣይክፍቀደናን እዩ ስለምንታይ 900 ሚታዊ ባጀት ናትካ ካልኦት ኣሜሪካን ኤውሮፓ ሕብረትን ዝኸፍለቶ ኮይኑ ጃፓን ዝኸፍለቶ ኮይኑ ደቡብ ኮርያ ዝኸፍለቶ ኮይኑ ንሳቶም ዝበሉ ኸ ክትገብር መን ኢኻ ስኻ ናትካ ክትገብር ናትካ ፖሊስ ንክትሕንፅፅ ከም ኤርትራ ከም ሻዕብያ ናትካ ስትራቴጂ ክትሕንፅፅ ተኮይንካ መጀመርያ በታ ዘላትካ ባጀት ምንባር ክትክእል ኣለካ ልክዕ ከምዚ ኣብ ኤርትራ ዘሎ ወይ ሓዊ ካብ ኣፍሪካ ዘሎ ብዘይ ገንዘቡ ከምዚ ሃብታም ዝመስል ጌርካ ውሰዶ ካብ ደጋ ሓዊ ብሰደሉ ወይ ሓፍቲ ብሰደሉ ሃብታም ክመስል ይኽእል እዩ ሓዊ ወይ ሓፍቲ ምስ ዳተጠው ተቢልዎ ግን ቁልቁለት ኣፉ ይኮርድ ልክዕ ኣብ ኢትዮጵያ ዘሎ ኢኮኖሚ ድማ ከምኡ እዩ ባጀት ናቶም ካበይ ዝመፅእ ካብ ባጀት ናይ መንግስቲ መብዛሕትኡ ግዜ ካብ ሽያጥ ናይ ነዳዲ ዘለዎ ድዩ ናይ ማዕድናት ዘለዎ ድዩ ወይ እውን ካብ ግብሪ ናይቲ ህዝቢ እዩ ዝመፅእ ካብ ወፃኢ ገንዘብ ክህልዎ ይክእልኒ ናይ በዓል ኢትዮጵያ ግን ባጀት ሰፖርት ዝበሃል ኣብ ኤውሮፓ ሕብረት ቢልዮናት እዩ ዝቦም ኣሜሪካ ከምኡ ትቦም IMF ይቦም ወርልድ ባንክ ይቦም ጃፓን ትቦም ኩሎም ምዕቡላት ሃገራት ነቲ ናይ መንግስቲ ናይ ኢትዮጵያ ምስ ደጎም እዮም ብከምዚ እቲ ሃገር ሰርቫይቭ ዝገብር ሃገር ካ ዝመስል ኦፍኮርስ ንክንደይ ከም ኢሉ ክቅፅል ይኽእል ክንሪኦ ኢና ሕጂ ናብቲ ናይ ዞባና ኩነታት ክንሰግር ኢና መጀመርያ what's going on ኣብቲ ሪጅን በዚያ ብግብፂ ክንጅምር ናይ ግብፂ ኣብ መንጎ ኢትዮጵያን ግብፅን ዝፍጠር ዘሎ ኩነታት ቡ ክንጅምር እስከ Planet Earth's longest river. For our next story, let's shift focus to the River Nile. Planet Earth's longest river, the Nile, is a major freshwater source for multiple African nations. It is also a key economic driver supporting agriculture and fishing. But the river is also a point of contention in Africa and has created a rift among a few countries. On Sunday, a key agreement came into force to promote and coordinate cooperation on the matter of the Nile governance. It is called the Nile Basin Cooperative Framework Agreement, or the CFA. It is the first multilateral. So زي حدش وعول أبزلن كانت تفتيم زلوا أتن ناينيل فلق زحل فلن ويون ماي عوزة بركة هجرات مع إثيوبيا أوغندا بروندي دبوب السودان كانوا هجراتن تن نبتي ماي زبركة بهلا نساتن حدا فريم ورك جرم الله حدا مسارح نبي جبتي أبو أبالا يكون تنزلا جن زيادة بتسجبر زلوا بوليسي دما كتصل تدخل جبتيها ስለዚ እንታይ እዮም ተባሂሎም ዘሎ ኢትዮጵያ ድማ ከም ዓቢ ነገር ገይሮም እዮም ዛረብሉ ዘለው እዚ እንታይ ከም ጻሎም ከም ዝኽእል ግን ኩልና ንፈልጥ ኣለና effort by the Nile Basin states to create a legal and institutional framework to govern the use and management of the river. It sets up the Nile River Basin Commission, an institutional body to look after the task. While most of the Nile Basin states approved the agreement, some refused. The agreement was signed by the upstream countries, including Ethiopia, Rwanda, South Sudan, Uganda, Tanzania, and the Democratic Republic of Congo. But it was refused by the downstream countries, Egypt. So, the Brazilian framework, بمن تفرمي بلولو إثيوبيا, Rwanda, Debub Sudan, South Sudan, Malat, Uganda, Tanzania, and Democratic Republic of Congo. So, إذا كفرمو خلو تم تعرفهم زلو those in favor تم أنصارو زلو دما Egypt and Sudan of course أنصاريين كالوت كاس طرف هجرات اللوا خلين دبس أنزي هبا زلو بحفشة ماي سلد صدق أبوشتن تين هجرات أفريقيا more power اللون نيتوبيا نجبتي أكم زعانة مدرك وردوا حتى إثيوبيا سلمتاي زيادة أنا بإثيوبيا تتوقر جبتن تحريركم نتنيل زبحال 800 ميتاويت مايناتو كاب ኢትዮጵያ ይዝበገስ ኢትዮጵያ ያኻ ካብ ኩለን ሃገራት ዲጋ ሰሪሓትሉ ዘላነቲ መበገስ ናይት ማይ ተንካሎት ሃገራት ኣይገበራን ኣለዋ ስለዚ ብሰንኪ እዚ ኣብ መንጎ ኢትዮጵያን ግብፅን ዘሎ ዓብዱልፈታሕ አልሲሲ ፍሉይ ዝኾነ መልእኽቲ ይብ ነይሩ was specifically considered an issue related to the life and survival of the Egyptian people as it is the main source of water in our country. Over 98%. Therefore, preserving this vital resource, it is a matter of existence that requires persistent political commitment and diplomatic efforts. In cooperation with sister. So, እንታይ ዝብል ዘሎ ዓብዱልፈታሕ አልሲሲ ኒል
98% ማይ ንጥቀመሉ ንሕርሻና ይኹን ንሰትዮ ማይ ካብ ኒል ዝመጽእ ስለዚ ጉዳይ ናይ ኒል ንግብፃውያን መሰረታዊ ናይ ህላዊ ሕቶ እዩ ናይ ህላዊ ሕቶ ስለ ዝኾነ ኣብይ ኣሕመድ ነታቃል ካብ ግብፃውያን ቀዲሑሲ ቀይ ባህር ንዓና ናይ ህላዊ ሕቶ እዩ ንህላዊ ዘድልየካ ማይን መግብን ኣየርን እዩ ምናልባት ናይ ሳይንስ ፈላጥ ኮይኑ ኣክት ዝገብር ኣብቲ ፓርላማ ክዛረብ ከሎ ንህላዊኻ ዘድልየካ መሰረቱ ማይ መግቢ ሳልሳይ ድማ ኣየር እዩ ሓንቲ ካብኣተን ግብፂ ትዛረብ ዘላ ኒል ንህላዊና ኣገዳሲ ክብሉ ከለዉ ማይ ከይሰተኻ ክትነብር ኣይትኽእልን ኢኻ ብባሕሪ ከይነገድካ ክትነብር ትኽእል ኢኻ ታሪክ ናይ ኢትዮጵያ ብምሉእ ብባሕሪ ነጊዶም ኣይኮኑ ዝነብሩ ነይሮም ካብ ዓድኻ ኢኻ ትነብር ነይርካ ሕጂ ኢኻ ንግዲ ጀሚርካ ሶ ብሓፈሻ ኦፍኮርስ ነዳዲ ብመራኸቢት ይመፃና ነዳዲ ሞ ቀይ ባህሪ ዝሓፅወካ ሰብ የለን ወደብ ብጅቡቲ ትጥቀም ኣለኻ ካልኦት 5 ካልኦት ወደባት ኣለካ ስለዚ ኤግዚስተንሻል ሕቶ ክብል ከሎ ሓሶት እዩ ናይ ኤግዚስተንስ ሕቶ ኣይኮነን ንዑ ንኒል ንግብፂ ግን ናይ ኤግዚስተንስ ሕቶ እዩ ትማይ ጠጠው ተቢልካዮ ክሞት እዮም just as simple as that ብዙሕ ርቀት ዘለዎ ፖለቲካ ወይ እውን ስትራቴጂ ዘድልዮ ኣይኮነን እዚ ስለ ዝኾነ ኣብ መንጎ ዘን ክልተን ሃገራት ነቲ ምስ ኤርትራ ተገይሩ ዘሎ ባዕሎም ክገልፅዎ ከለዉ ስምዑ ግብፃውያን ነቲ ሽርክነት ብኸመይ ይርእይዎ ኣለዉ መሊሳ ክርእየልየ ከተሓዘልኩም ክፍትኒ ኣብዚያ ስምዑ ስምምነቱ በኢትዮጵያ በባህር ወይም የቀይ ባህር አካባቢ ምንም አይነት ወታደራዊ ቤዝ እንዳይኖራት ከማድረግ አኳያ ነው ይላል ኤግዛክትሊ ታይብለኩም ነራነ ግብፂ ኢትዮጵያ በፍጹም ኣብ ከባቢ ቀይ ባህሪ አክሰስ ክልዋ ከም ዘይክል ዝኾነ ይኹን ናይ ቀይ ባህሪ ርክብ ክልዋ ከም ዘይክል እዮም ክገብሩ this is the deal ግብፂ ኢትዮጵያ ብዝኾነ ይኹን መንገዲ ናብ ቀይ ባህሪ ብሶማሊላንድ ይኹን ብወደብ ናይ ኤርትራ ይኹን ብዝኾነ ይኹን መንገዲ ናብ ቀይ ባህር ክመፁ ኣይደልይዎን እዮም እንታይ ይብለኩም ነይረ ባህር ናይ ኤርትራ ክቐብፅዎ እዮም ንሓዋሩ ድሕሪ ሕጂ ወላ ብዛዕቡ ክዛረቡን ኣይኮኑን ኤርትራ ከምዚ ክንገብራ ኢና ዶ ገለ ኖ ኤርትራ ብዙሕ ሌቨሬጅ ዘለዋ ሓይሊ ኣለዋ ዝደለየቱ ሓይሊ ክከላኸለላ ዝኽእል ብዙሕ ኣብ ጣውላ ክትቅርብ ስለትኽእል ዝደለየቱ ሓይሊ ክትቅርብ ትኽእል ምናልባት ሕጂ ግብፂ ኤርትራ ዝኾነ ናይ ዲፈንስ ዲል ክገብሩ ከም ዝኽእሉ እዩ ዝንገር ዘሎ እሱ ጥራይ ግን ኣይኮነን ራሽያ ምስ ኤርትራ ዲፈንስ ዲል ክትገበር ትደልያ ኣክሰስ ኣብ ቀይ ባህሪ ክህልዋ ቻይና ምስ ኤርትራ ርግፀኛ ኣብ ገለ ፖይንት ቤዝ ክትደሊ ምዃና ስለዚ ዓፈርፈር ናይ ኢትዮጵያ ኤርትራ ንሓዋሩ መኸተምታ ክትገብረሉ ምዃና ቆሪፃ ትኸይድ ከም ዘለና ንርኢ ዘለና ባይ ዘ ወይ ነዛ ዘረባናቶም ሚኒስትሪ ጉዳያት ወፃኢ ሚኒስትሪ ሓበሬታ ናይ ኤርትራ ኣቶ የማነ ገብረ መስቀል ሓበሬታ ውፅኢሉ ፅንሄ ለኸሪኩም እየ نسمع قبت انتهي بالوما له يا نو وهناك معلومات تتحدث عن تحالف محتمل بين ስለዚህ እዚህ ጋር የምናቀውና የምንሰማው አንዳንድ ኢንፎርሜሽን የሚያሳዩት ትላለች የጋራ የሆነ ግንባር በሶማሌ በግብጽ እና በኤርትራ መካከል ተሰርቶ مصر والصومال وإريتريا ضد إثيوبيا በኢትዮጵያ ላይ ወይም በኢትዮጵያ ተቃራኒ ضد ማለት በአረብኛ አጌንስት ማለት ነው በእንግሊዝኛው በአማርኛ በተቃራኒው ولعزلها ኢትዮጵያን ለማስወገድ عزلها ማለት እዚህ ቦታ እንዳትደርስ ለመከልከል ማለት ነው ወይም ፐርፌክት ደይስን ታይደልዝ በኤርትራ እዚኣቶም እኮ ከምትናቶም ሕማም ዘለዎም ኤርትራ ይመስሎም ዘሎ ያስ እሳቶም ረስን ግፈጢርሎም ኣሎ ኤግዛክትሊ ግብፂ ትደልዮ ዘላ ኣነ ነዚ ቪድዮ ናቱ ነዚ ንሱ ሪያክት ዝገብረሉ ነበርኩ ኣይሰማዕክዎን ዓረብ ናይ ግብፂ እውን ስለ ዘይሰምዕ ዓረብ ብሓፈሻውን ድኹም ስለ ዝኾንኩም እቲ ዝብሎ ዘሎ ግን ኤግዛክትሊ ኣነ ብናተይ መረዳእታ ኣብዚ ቻነል እዚ ተዛሪበኩም ነይረ ግብፂ ኢትዮጵያ ብዝኾነ ይኹን መንገዲ ናብ ባሕሪ ከም ዘይተቐርብ ክገብርዎ እዮም ምክንያቱ ብሞመንት ኣብ ባሕሪ ተቐሪባ እቲ እንኳ ሓይሊ ናቶም ክጥቀምሉ ዝኽእሉ ንንግዲ ከም ዘይኮነ ይፈልጥዎ እዮም ንግብፂ ንምቕርቃር ምዃኑ ባይ ዘ ወይ ፕሬዚደንት ሃገር ኤርትራ ኣብ 1993 መለስ ነዚ ናይ ዲጋ ክዛረበሉ ከሎ ንጥቕሚ ናይ ኢትዮጵያ ኢሉ ዘይኮነስ ንግብፂ ከርእዮም እየ ኢሉ ፈኪሩ ስለ ዝነበረ ገይርዎ ኢሉ ስለዚ ኣብ ቀይ ባህር ኣክሰስ ተረኺቦም ድማ እንታይ ክገብርዎም ከም ዝኽእሉ ርኢዮሞም ኣለዉ ዛትስ ዋይ ግብፂ ንኤርትራ ኩሉ ዝከኣል ክትገብር እያ بزخون يخون من قدي إيرترا مس إثيوبيا نخي تعرق بزخون من قدي يزبز الله إيرترا نحوار مس إثيوبيا أرك نخي تقبر كل زك على من إيرترا حقس كبوي زياد مردات وصدولا حجي كمل لسينا بعبي بيكتشر كتم عبيت حيلتات كما يمكاتو سنه لغريكم يعني اسمع يا جن تبوز غن حبريتا يزبز الله بقمت عليه قلنا انا لما قد عزله مكلكل ما حدش يجرب مصر مانم جبسن انداي مكرات يحاول يهدد اشقائها ويم يا جبسن وداجوش مانم لا سجا አይችልም خاصة لو اشقائها طلبوا ان احنا نبقى موجودين معهم በተለይ እኒህ ወዳጆቻችን ከጎናቸው እንድንቆም የጠየቁ ለታ فما خطورة التواجد الإثيوبي في البحر ምንድነው የኢትዮጵያ በዚህ የቀይ ባህር ቦታ ላይ መገኘት ችግሩ ምንድነው الأحمر አደጋው ምንድነው على مصر በግብጽ ላይ
المشكلة برمتها بين هذين البلدين በሁለቱ ሀገሮች መካከል ያለው ዋናው ችግር هي المصالح الاقتصادية للقاهرة የካይሮ የኢኮኖሚ ጥያቄ ነው ይለናል በግልጽ የካይሮ የኢኮኖሚ ጉዳይ ነው والصراع التاريخي بينهما على النفوذ في المنطقة የሁለቱ ታሪካዊ የበላይነት ወይም ደግሞ በአካባቢው ላይ ተጽዕኖ ፈጣሪነት ያስነሳ ንጹር ግብፂ ወላ ሓንቲ ትንተና ዘድልየ ኣይኮነን ኣብ መንጎ ኢትዮጵያን ግብፅን ዘሎ ምትፍናን ናይ ኢኮኖሚ መን ሓየለ መን ጎደለ መን ፅልዋ ኣለዎ ገለ ኣይኮነን እዚ እጂ ከምኡ ክብለ ይትፍትን ዘሎ ዳስ ኖት ኳሽን ንግብፃውያን ጉዳይ ናይ ኢትዮጵያ ንህላዌ ናቶም ፖለቲካ ናይ ኢትዮጵያ ፖለቲካ ናይ ኒል ንህላወ ናቶም ንነፍሲ ወከፍ ግብፃዊ 100 ሚልዮን ህዝቢ እንተለዋ ኮይኑ 100 ሚልዮን ህዝቢ ናይ ግብፂ ብዛዕባ ኒል ይሓስብ እዩ ሰትዮ ማይ ክጥጠው ክብል እንተሕሪሎም ከመይ ኢልካ ትሓስብ ኦፍኮርስ ብዓብዮም ዝሓስቡ ኤቭሪ ስቴፕ ናቶም ስለዚ السيستي بزعبا نيل نموحاس سقبرا سقمتي ولا جنزب ينفست جبره ولا جرن تجبره حزب جبتي أنت أردت أتوقف بفتش ما يكلني ولا قدينا قازا رسيعو أبنا أبزنا نيل ترى تكيرون تخيلوا بعلا قدا سنة تعلم نعم هنياتو شتيو ماي قدام الناس اللي سلازي إثيوبيا بفتش أبزو بازيس الوان غيلوا that's why defense deal مسيرترا كبرما مس سوماليا جيرجلو سوماليا يكون إيرترا زغون سكات تسمعون إثيوبيا تمسأنا لنتيلهم جبسي كوفيلهم حافيلهم كم تخم زغلو نيرترا ني سوماليا سلز فوتوهم ويسلز دنقص ولا ما يكونون إثيوبيا أفتبوتان دعتيا زجاجة ده شجر سلاد سبهم زلو exactly كم زعين الديفنس ديل دمايز اللي ناني يرزق لكم نوركانه ترجع هون لهم بتنا إثيوبيا سكاتنا بإيرترا ممسا كاب إيرترا نلعلي كحموز غل منالو لا سيا أنا أجيكم أقول لكم إليه هون عسام توسيدوا ما إثيوبيا عسب مريت إيرترايو إيرترا دما يحمايو عسب سلاز ودل حزب إيرترا ويو عسب تتعاليو غير حزب إيرترا يموت ويتقف مالتها يكون ويون فلو يحدقا يس اليوم اب عسب كوف ندحري لهم إيرترا نقد خمسه تقبرك قبروها خوليهم that's all they do حمانا مقبار ازيوم حيالاتهم صبغيهم كقبروا الكازي كلهم بر حمانا مقبار نمتلام ولا كله خنقبر الكاينه لهم قالاتيوم كتقول مخا خمس غلو مالت تاب بقمه مزراب بتكبر مزرابي حاج ابز سمعوج إيرترا ناي سلام حيل مخانو إثيوبيا طرح زي كونت عالم فريتو يزلو أبزخون عالم تخيركا منقست إيرترا نسلام يسرح نلماتي يسرح زبل أمنتي منقست إيرترا ناي سلام حيل مخانو إثيوبيا طرح زي كونت عالم فريتو يزلو أبزخون عالم تخيركا منقست إيرترا نسلام يسرح نلماتي يسرح زبل أمنتي منقست سم زي تزربا منقست إيرترا باي ذا واي نتازب لازلو أبو خلنا ود مرداتك لبلو ولا وندي لأن كان بزعب إيرترا جاء بلوس لازلو بزن اسمع የቀይ ባህር ከሜዲትራኒያን ባህር እስከ ህንድ ውቅያኖስ ጫፍ ከገልፍ እስከ አፍሪካ ቀንድ ያለውን አካባቢ የሚያካትት ነው زي قداي زي بقى اوبسيسد يوم تصلي لهم يوم زلو بس خذوا قداي زي مجمره يوم فليطوم كيف بحر بس خمسه حلف ولا انت يردانني ليتم معلتن بقى زينا ينقد بوتاتات انت بعت يودي اني واي انا طقمنا هاي بحرنا هاجرنا ጽቡቅ ዝኾነ ሃገር ከም ዘለና ንፈልጥ ነርና ግን ጽቡቅ የርኩም ድማ ሃገርና ሳክን ያገዳስ መሆን አፍሪካ ነው የአፍሪካ ቀንድ ደግሞ ኢትዮጵያን ኤርትራን ሶማሊያና ጅቡቲን ያቀፈ ሲሆን ክልላዊና ዓለም አቀፋዊ ኃይሎች አይናቸውን የጣሉበት አካባቢ ነው የዓለም ምጣኔ ሀብት ዘዋሪዎች እንደ አሜሪካና ቻይና ያሉ የጦር ሰፈር የመሰረ ዝትሪዎ ዘለኹም ናይ ጅቡቲ ወታደራዊ ቤዝ እዩ ስለዚ ኣብዙሕ ከመዛረቢዮም ተቀምሉ ዘሎ ጊዜ ጂኦፖለቲካዊ ክስተቶች የአካባቢውን ስትራቴጂካዊ ጠቀሜታ በማደጉ ቀይ ባህር ታላቂ ኃይል ሽኩቻ መናኸሪያ እየሆነ ይገኛል ከ120 ሚሊዮን በላይ ህዝብ ያላት ሙሉ ለሙሉ ማለት በሚቻል ሁኔታ የወጪና ገቢ ንግዷ በዚሁ ቀጠና የተመሰረተው ኢትዮጵያ የዳር ተመልካች ከሆነች 3 10 ዓመታት ሆኗል በቀይ ባህርና በአፍሪካ ቀንድ የሚደረጉ ያንዳንዱ እንቅስቃሴዎች የብሔራዊ ደህንነቷ ወሳኝ በመሆኑ ወደ ቀይ ባህር ለመመለስ ጥረት ያደረገች ነው ይህንን ጥረቷን ለማድረግ ደግሞ ከሶማሊላንድ ጋር የባህር በር ማግኘት ስምምነት አድርጋ ካሄደ በተቃውጭ ጉዳይና የሰላም ጉዳዮች ቋሚ ኮሚቴ አባል አምባሳደር ሽመቤት ያቀፈ ሲሆን ክልላዊና ኢትዮጵያ ታይም ዝብሉ ዘለውት ምስ ሶማሊላንድ ዝገበርና ቀቡልን ሪዝነብል ከውን ይግባእ ወይ ውን እዚ ቃወመና ኃይል ክህሉ ይግባእኒ ግብፅኻ ኤግዛክትሊ በንጻር እዮም ዝብሉ ዘሎ أي وجود عسكري إثيوبي على البحر الأحمر البحر الأحمر وامتداده يشكل المجال الحيوي المصري هنساند الصومال أمن البحر الأحمر بالنسبة لنا خط أحمر تايم زبل زلو إثيوبيا ግብፅ ድማ በፍጹም ኢትዮጵያ ቀይ ባህር ንዓና ቀይ መስመር ስለዝኾነ ኢትዮጵያ ናብ ቀይ ባህር ምምፃእ ሓደጋ ምዃኑ እዮም ዝነግሩ ዘለዉ ስለዚ ክልቲአን ሃገራት ተቐራኒ ሓሳብ ዘለዎን ኢትዮጵያ ቀይ ባህሪ ደይ ምብፃእና
ናይ ህላዌና ሕቶ እዩ ኣብ ቀይ ባሕሪ ቦታ ክህልወና ኣሎ ክብሉ ከለዉ ግብፂ ድማ ኢትዮጵያ ናብ ቀይ ባሕሪ ምምፃእ ንዓና ድርብ ሓደጋ እዩ ናይ ኒል ኤግዚስተንሻል ሕቶ ክኾን ከሎ ኢትዮጵያ ኣብቲ ቦታ ተበፂያ ድማ ካልኣይ ክልተ ቅላዕ ምዃኑ እዮም ዝነግሩ ዘለዉ ኦኬ እዚ ኣብ መንጎ ክልተ ሓይልታት ዘሎ እዩ ንሓድሕዶም ይሰሓሓብ ኣለዉ ክንብል ንኽእል ኣብዚያ ስምዕዎም እንጂ ተመሊሶም ወደብ እንዴት ባህር እንደተገለለች አውቄ ስትጀምር ደግሞ ጫናዎችን ለማድረስ ሲንቀሳቀሱ ይስተዋላሉ ይላሉ። የዓለም ሀገሮች የኛን ወደብ እንዴት በፖለቲካል ሳቦቴጅ እንደተወሰደ ያውቁታል። ስለዚህ ይሄን ያክል የህዝብ ቁጥር በምስራቅ አፍሪካ እኛ ነን መሪ በህዝብ ቁጥራችን መሰረት ያለ ወደብ የሚመጣውን ችግር ያውቃሉ። ወደብ ደግሞ የንግድ መውጫ መግቢያ ብቻ አይደለም ሌላም አለው። ስለዚህ የሰላምን ጉዳይ ነው የቀይ ባህር ጉዳይ ስለሆነ አገሮች ሊያስቡ ይገባል። የጀመርነው ይሄ ከሶማሌላንድ ጋር የጀመርነው የወደብ እንትን አልቆ ኢትዮጵያ ሶንታም ደሉ ዘሎ ንሕና ብዙሓት ህዝቢ ስለ ዝኾንና ኣብ ደገ ባሕሪ ክወሃበና ይግባእ እዮም ዝብሉ ዘለዉ ብዙሓት ስለ ዝኾንና ወታደራዊ ቤዝ ክወሃበና ይግባእ እዮም ዝብሉ ዘለዉ I think they are ማለት ከሙ ክብሉ ድሌቶም እንዲሁ ዓዶም ከም ድሌቶም ክዛረቡ ከሉ ግን ካፕቺኖ ዘረባ ዝኸደ ይኮነን ኣብዚ ግን ስምዕዎም እንታይ ከም ዝብሉ ዘለዉ ካልኦት ከዓ ወዳድረው የኤርትራ አደጋ ይጨምርብኛል ከግብጽ ጋር ሲወዳደር ለምንድን ነው እንደዛ ምለው ኤርትራ ልክ እንደኛ ሁሉ የሶማሊያን ሁኔታ ታውቃለች ገብተው ከአልሻባብ ጋር ሲሰሩ ስለነበረ የክላን ቤዝድ ፖለቲካ የጎሳ ላይ መሰረተ ፖለቲካ ምን አይነት እንደሆነ ሓደ መጀመሪያ ሓሶት ኣብዚ ዘሎ ኤርትራ ምስ አልሸባብ ኮፊላ ከም ዝተዋገት ዝኾነ ይኹን መረጋገጽ ያለን ሳቶም ንአልሸባብ ምክንያት ገይሮም ምትእትታው ከም ዝገበሩ ይፍልጡ ግን again እዚ ዝብልዎ ዘለዉ ዕላማ ኣለዎ ስለምንታይ ከም ዝብሉ ንሰብ ንምድንጋር ጠቃሚ እዩ ማለት ኤርትራ ናይ ራድያ ነበረት እንደይኮነስ ተደጋጋሚ ሓሶት ተነጊርካ ዝበፅሕ ሰብ ያምነካ እዩ ሚዲያ ብኸመይ ይሰርሕ ግብጾች አዲስ ናቸው አሁን ገና ነው የመጡት ኤርትራውያን ለረጅም ጊዜ አብረው ሲሰሩ ስለነበረ ያቃሉ አንደኛ ሁለተኛ አርሽ በሆነ ሁኔታ ላይ እንደ የግብጽ ሰራዊት እንግዲህ ለረጅም ጊዜ ሳይዋጋ ይኖር አሜሪካ ዝም ብላ እየቀለበችው የሚኖር ብዙ ጦርነቶች ከኢትዮጵያ ያረጋቸውን የተሸነፈ በተደጋጋሚ ጊዜ ብዙም የተሳካ በታሪክ ማቆ የለም ከቱርክም ሲሸነፍ ነው ንዕቀት መሊዩ ነቲ ናይ ሰራዊት ናይ ግብፂ ብዙሕ ግዜ ምስ ተዓቕቦ የመላላ ሓንቲ ትርጉም ዘለዎ ይኮነን ግብፂ ኣሜሪካ ኮፍ ኣቢላ ትምግቦ እዩ ተዋጊኡ ዝዕወት ኣይኮነን ገለ እዮም ዝብሉ ንኩሉ እዩ ትጃህራ ማለት ኣብ ውግእ ናቶም ሰራዊት ከኣንፃር መን ተዓዊቱ ባይ ዘ ወይ ራይት ናው ነዚያ ቪድዮ እናገበርኩ ከለኹ ኣብዪ ኣሕመድ ብድሮናት ገይሩ ህዝቢ ኣምሓራ ዝገብሮ ዘሎ ካል እዩ ሕጂ ህልቂት ፈፂሙ ኢልካ ዝዝረብ ተረይሩ ድርብ ህልቂት ይፍፅም ኣሎ ሕጂ እውን ስለዚ ኣቢ ኣብዚ እዋን እዚ ብድሮናት ገይሩ ንህዝቢ ኣምሓራ በል ይብሎም ከም ዘሎ ይዝንገር ዘሎ ሚድያ ናይ ዓለም ከትም ኤርትራ ተኮይኑ ጫውጫው ኤርትራ ዘይግበረቶ ኮይ ኤርትራ ኣብ ኢትዮጵያ ጀነሳይድ ክንፍፅም ኢና ገለ ክንገብር ኢና ከምዚ ክንገብር ኢና ኢሉ ተዛሪቡ ይፈልጥን እቲ መንግስቲ ግን ናይ ኤርትራ ሽም ግድን ብሕማቅ ክትንስእ ክኽእል ኣለዎ እዚ ኣጀንዳ እዚ እዩ ኩሉ ሰብ ከስተውዕለሉ ዘለዎ ስለዚ ወላት ሚድያ ተዘረቦ ኩሉ ኣብ ሓሶት ዝተመርኮሰ ግን ንሰብ ከደናግረሎም ዝኽእል ዝበልዎ እዩ ከሁሉም አገር ጋር የግብጽ ጦር ሲሸነፍን የኖሩ ግን አሁን በጣም የበረታ ጦር አለው በአፍሪካ ሲወዳደር አሜሪካ ለእስራኤል ስትል ከፍተኛ እንትን ስለምታፈስበት ግን መሬት ላይ ያለ ልምድ የለው ከዚህ ማን ይሻላል የኤርትራ ጦር ይሻላል አሁን በቅርብ ተዋግቷል ውትድርና ደግሞ የሀገሪቱ ፎቶ መልክ ሆኗል ወታደር ሀገሪቱ ሴኩሪታይዝድ ስቴት ነች እንደ ኖርዝ ኮሪያ ወታደር ነዚ ሕጂ እንታይ ኢኻ ትብሎ መሲልካ ኤርትራ ወታደራዊት ሃገር እያ ውትድርና መለለይ ናታ እዩ ዝብል ዘሎ እቲ ርእሱ ኣበይ ጠጠው ከም ዝበለ ብምንታይ ትፈልጥ መሲልካ ስለምንታይ ክብል ስለዘይክእል ስለምንታይ ኤርትራ ከምኡ ክትከውን ክኢላ ዝብል ሕቶ ኣብ ርእሱ ክመፅእ ኣይክእልን እዩ ኦብቪየስሊ ቢኮዝ ኦፍ ሃገሮም because of Ethiopia ኤርትራ ናይ ወታደራዊ ዓቕሚ ናታ ወይ ከምዚ ዓይነት ወታደራዊ ሜንታሊቲ ንክትክተል ዝገበራ እዛ ሃገር እዚኣ ጎረቤትና ስለ ዝኾነት እዩ ሱዳን ስለ ዝኾነት ኣይኮነን የመን ስለ ዘለዎ ይኮነን ጅቡቲ ስለ ዘለዎ ይኮነን ኢትዮጵያ ትበሃል ሃገር ጎረቤት ስለ ዘላትና እዩ ኤርትራ ትዝዓብየ ስጋት ናታ ኣብ ታሪክ ኢትዮጵያ የማን የለ ፀጋም የለ ድምር የለ ምግዳል የለ ካብ ሱዳን ኤርትራው ብፍጹም ስጋት ተሰሚዑ ይፈልጥን እዩ ተቐዳመይትን ናይ ሓዋር ብሕጂ እውን ስጋት ናይ ኤርትራ ኢትዮጵያ እዚያ ንፍተዋ ንስጥላያ
كنا منتاي ناب إثيوبيا حجب زبل حبرة السبي هلونا بزو حي كنا قالنا يا حجب زبل انتاي كم زغونة أجمع يرتاع كاني تي حجب زبل سبكة كتسرق خلاله بحاله يعني أسي كلك خلاله زياتهم زوج سبعة كم حجب زبل زلهم أبولوتي كان ساتهم يمشي قرد فترة الكاس بعنو جو نزي قد دايزي زمان قصير تراز قبر زلنا عبنا زمان قصير تراز جبت غير وزول الديل كابزير استبقى سيكون نزوم إثيوبيا تسفى قم زغرة خاب أمي زرداك إيزي روت منقسي إرترا إثيوبيا معرض تزقبر وده يكون أشال كم زنبرين عن رنيرنا أشيلو كمسؤم ناصر هك عب كم زال زالو حجين كم زقبت أمين عن رزالنا كم زقبت أم زماز أسرعت تمساس على مخانو من البعض أبي إيش تسفاني روم كون غلي ميو هو حتى غير وم صبو غيرم فليت أمير يقرأتك بحاله زي كل جبنات كم زقبره that's why شعبيان هو حد بفتسم يقرأتك خليه كلني مسوق سرح خلد حجي هو نزع به علامة يبيع كم بحد شو أورجنايز كوينا شجر كيت فتر مش واحد سرح يخلخو فلتي باللينجن يخلخو بحافة شاجن إثيوبيا تزعبي يتصلعين الناس لزغنت نتزعبي يتصلعين ناتهم مش أي خسر زلك نعنا إثيوبيا جبتن كلتا ورا ديركاتي بكاني جورجو جبت من تاي على تنيرترا تايل الناس جبتي يس جزاتني روم أبقى بوينت أبقى كفالنا يرترا جزاتني روميم كوا حالي فوقن بس جبت زرها مبشر سورانا يرترا بتمجمريا جبت عين عبد الجفيم زقبر ونيرو أنت أريد تبي أنا خنواجع عبد الجف زقبر الناس نبر سمين الناس النت يرترا حيال هاجر نخت كون هيكون إني تبي أنا مداعين يرتلا ما صوت علاماتهم كالينيرو شعبي أجن حيالي نتزوج نبر علاماتهم من مسار إحنا تبع علامات يكون سنات علامات يسرعي لذي جبتي نكسب ما تصبح أبقولنا لعلو كل خنتاي لكم تبي تبع عباي هاجر كتلوس لزي دليسهم كتفرز يكون كتدا خمس دليل وهاجر سلزغنت جبتي نت إيرترا سقعت فترة لا تولد لا دي إثيوبيا نت سرحنا هي إيرترا جبت قبر ويا راي أنت قد قبر لك مسوك سام عليك زي أكن مسألة يا خا هلق تقبر نتسأل يا خا عليها خط فوز ده لسه بتقوله مرحبا يا خطوله فلتيكا كمين نتسأل يا خا أنا سقعت فترة الكازلو كابا خان اللي على دوسلو كابا خان اللي على الخط فوز ده اللي نتقوله أنت خطبل مرحبا ويلكم يا خطوله ويلكم يلقى بيستبع بوتاتبع سرح تبلو نسخة أنت تقبر قبل ما حتى نقعد زوخان تملس أبدي أسمعوا كلهم إثيوبيان كم يكونون كبز خاسمعوا مزبلوا زلوا ስለዚህ እኛ ኢንቨስት እያደረግን ያለነው የእናንተ ልጆች ላይ ነው። ብትፈልግም ባትፈልግም we have 3-4 goals ያ ጎል ምንድን ነው? ጅቡቲ ውስጥ ብታየው ዛሬ over 45% of the population of ጅቡቲ ማን ነው? ኦሮሞ ነው። የሀረርጌ ኦሮሞ ነው። ዛሬ ተዋልዶ ማለት ነው። አንድ ደኬት ከ10 ዓመት በኋላ ሲጨምር ደግሞ ከ50 በላይ ይሆናሉ። ከ20 ዓመት በኋላ ደግሞ 60 በላይ ሲሆኑ ደግሞ ጅቡቲ የኛ ነው የምትሆነው። ፖይንት ብላንክ አለቀ። በፖለቲካ እንደዛ ነው የምታሸንፈው። ኬንያ ብትሄድ ደግሞ ቦረና እስከ ጀነራል ድረስ ነው ያሉት። ያን ደግሞ በግማሹ በኩል سنتايم زبلو زلو تمورما خان تايم زبلو زلو أب جبتي 4% بتحنا لنا كميل 6% مسكونة تولتنا أوروما ناتنا عدو كهونيو أب كينيا أوروما لنا درو حيال بوت حزلنا له أب كل الصومال تقينو كسب 10% بتحنا لنا كأسنا بلنا تا إثيوبيا وإلى حديرة ناتنايا زيتنا عليه تاونت بوليتيكا ترزق بس كله نزي يمثل ملكعو أب كانوا تكاتم كله كاوخن مهارات ኦሮሞ በዛ በኩል ኦሮሞ ከኢትዮጵያ ውስጥ ኦሮናም እንደዛ መልሷለን። በአማራ በኩልም ብታይ ወሎ እንደዛ ነው። በጅቡቲ በኩል እንደዛ ነው። በሶማሊያ ውስጥ ደግሞ over 20% የኦሮሞ ልጆች ናቸው። over 3 million people in Somalia ራሱ ያሉት ማለት ነው፣ ኢሚግሬት የሆኑት ማለት ነው። ያ ደግሞ ለኛ ያን ጊዜ yes ኦሮሞ ተሳቋል፣ ኦሮሞ ተበድሏል። ያ ብድል ደግሞ ዛሬ ተመልሶ we going to use it as our advantage. سداد بدل ولا وناب سومال تخونه بزح تولادنا يوروما لنا زد ما استراتيجي توالينا سبحانه نت بوليتيكا كنقو عصروينا يزبل زلو ስለዚህ እቲ አጀንዳናቶም ንሓዋሩ ናጣዓና ክንከይድና ዘይኮነስ ናብ ሕማቅ ገጽና ክንከይድና ራይታ አጀንዳ ይሰለጥናል። ወጣትነቱ የሚያመልጠው አብዛኛው ለዛ ነው። ስለዚህ ቁርስና ምሳቸው ነው ውትድርና ማለት ነው። ስለዚህ ኢትዮጵያ ላይ አደግ ነዚኦም ሓደ ሰብ ጥራይ ዝመክሮም ኣብዚያ እስከስምዕዎ ዝም ለበችለትኝነት እንደዚህ እየፈለክ የምትረማመድበት አይደለም። ማንም ሰው ማለት ኤርትራን በአቅሟን ብዙ ሰው አያውቀውም። ትንሽ ሀገር ነች ብሎ እንደዛ አይነት ነገር ግን ኤርትራ በጣም ትልቅ ሀገር ነች። በኢትዮጵያ ፖለቲካ ውስጥ ደግሞ ብዙ ጊዜ ተናግሬያለሁ። አሁንም በሐቂ ንፍዕ ዝኾነ ተንታናይ ፖለቲካ እዩ እንታይ ዝብል ዘሎ ኤርትራ
ህዝቢ ኢትዮጵያ ወይ ኣብ ኢትዮጵያ ዘሎ ፖለቲከኛ ብዙሕ ግዜ ይርዳእኒ ኢሉ ኤርትራ ኣዝያ ዓባይ ሃገር እያ ኣዝያ ሓያል ሃገር እያ ኣዝያ ዓባይ ሃገር እያ ስምዑ ዋይ ነገሩ ደስ ይለኛል ትልቅ ኢምፓክት ያላት ሀገር ነች እና 5 እና 6 መሪዎች እድሜ መቀጠልና ማጠር ላይ የኤርትራ እጅ አለበት እና የኤርትራና የኢትዮጵያ ፖለቲካ እንደዚህ የተሳሰረ ነው አስተውለን መሄድ አለብን ዝም ብለን እዛ ኃይል እዚ ገዛእ ደርቢ ስለ ዝኾነ ምስ ገዛእ ደርቢ እርቂ ዝበሃል ነገር ክህሉ ይኽእልን ፀጉዑን መንገዱን ይክሕዝ ኣለዎ ከም ዘሎ ነገር እውን ብቁርፂ ክኽየድ ኣለዎ ናይ ገዚያዊ ምምሕዳር ፕረዚደንትነት ስለ ዝሓዘኮ እዩ ሓፍከፍ ዘብለና ዘሎ ስልጣን እንትሒዝካ ሓደገኛ ኣብ ርእሲ ናይ መንግስትነት ስልጣን ምሓዙ ናይ ውድብ መሪሕነት እውን ሓላፍነት ተዝሽከም ዝግጅለሲ እንታይ ንኸውን ድሕሪ አንቃዕሪርካ ቃልሲ ይኸውን ሞደሓን ምክትለ ዶ ወንበርነት ክገድል ቤት ጽሕፈት ህወሓት ግን ንሕና ኢና ንመርሓ የለን ኣይትመርሕዋን የለን ክንመርሓ ኢና እዚ ኮይኑ ሳዕ ክንደይ ኣብ ናይ ስልጣን መሸውያ ኣትዮም ከም ዘለዉ ኢና ንርኢ ዘለና ናይዚ ኩሉ ኣብ ልዕሊ ህዝቢ ኤርትራ ዝገበርዎ ክፋእ ተገምጢሉ ኣብ ርእሶም ጉድጓድ ንፋሕርያ ኮይንዎም ኣሎ ካብኡ ክወፁ ድዮም ኣይወፁን ንዖም ዝምልከትን ንዖም ዝግባእን ጉዳይ ክኾን ከሎ ንሕና ግን ቅልጥፍ ኢልና ኣብቲ ኔክስት ርስናትና ክንሰግር ጥራሕ ዲና በዲልና ንመለስ ዝገበርዎ ንኔጋ ድና ኣፍሪካ ሕብረት ተሓባቢሮም ኣብ እዚኣ ንዛዘ ዝብላ ዝተኸተልናዮ ኖ ፒስ ኖ ወር ፖሊሲ ንህግደፍ ጥራሕ ይብድል ነይሩ ወይስ ንሓደ ሙሉእ ጀነሬሽን ኤርትራዊ ይብድል ነይሩ ዝብል ብዙሕ ነገር ምክታዕ ይከኣል እዩ ፌር ዘይኮኑ ነገራት እውን ከም ዘለዉ ንርዳእ ኢና 00 ኢሳያስ መውፃእ ዓመታዊ ኣይከላእኽየን ወይ የማነ ማንኪ ወይ ፊሊጶስ ከይወፅ ከይኣቱ ይገበርክዮ እቲ መንእሰይ ግን 50% ሂወቱ ኣትሒዙ ድንበር ጣይሱ እናገበረ ብኣፍ ቢሉ ንክሓልፍ ሼልተርስ ጣይሱ ጌርኪ ኣምፂኺ ኮሚሽን ብሽሙ እናተቐበልኪ ናይ ዩኤንን ናይ ተኣስሙን ደስ ዘይብሉ ነገራት ክህሉ ይኽእሉ እዮም ኣብቲ ከይድታት ንሱ ኣብቲ እዋን ኩናት እውን ከምቲ እሱ ዝገበሩ ዓይነት ድዩ ወይስ ኣይኮነን ኣነ ስኢለ ሓደ ኮሎኔል ኣብ ዝተኣሰርኩሉ ግዜ ነባር ተጋዳላይ ሓደ ኮሎኔል ነይሩን ኣውጋዕና እናሃለናስ ንምንታይ በዚ መጠን እዚ ክጭክኑ ክኢሎም እዚ ኩሉ መስኮት ነቒልካ በር ነቒልካ ክሳብ ምውሳድ ባጃይ ፅዒንካ ክሳብ ምውሳድ ንምንታይ ክሳብ ኩሉ ዝጨኪኖም ገለ ክብሎ ተለኹ ዘይሰማዕኽዎ ታሪክ ይነግረና ማለት እዩ ደስ ዘይብሉ ነገራት ነይሮም ኣብቲ ቦርደር ከባቢ ብፍላይ እናደፍአ ከተሎ ናይ ሰራዊት ኢትዮጵያ ተወሰኑ ቦታታት እዞም ናይ ቀይ ባሕር ኮርፖሬሽን ገለ ዝበሃሉ ዝኾኑ ነገራት ነይሮም እና እዚ ወይራ ትራንስፖርት ዝበሃል ጣይስሙስ ተወሰኑ ፌር ዘይኮኑ ዓይነት ነገራት ነይሮም ናይ ምውሳድ ዓይነት ነገር ነይሩ እዚ ግን ብምንም ተኣምር ዝወዳደር ኣይኮነን ብሬሾ ክትሪኦ ተለኻስ ዝራኸብ ዓይነት ነገር ንሳቶም ናይ ሞራል ክኢላታት ስነ ስርዓት ዘሎ መንዲ ኣብ ጎደናታት ክሰርቕ ዝውዕል ዘላ ታነስ ናይዞም ሰብ እዚኦም ብጣዕሚ ዝገርመኒ ድማ ይመፀን ምናልባሽ እውን ንሱ ይመራሕ ነይሩ ኢለ ዝኣምን ኣነ ከጥፍአክ እዩ ክሻብ ሕዚ እውን ከጥፍአና እዩ ኢሳያስ ዝሓስብ ካጥፍአና ሓሲቦ ይኾነሉን ተኸሊፉ እውን ኢልና እዩ ነጊርና እዩ ንሓዋር እውን ንኣና ከጥፍእ እዩ ኢሳያስን ሻዕብያን ዝገልፁ እምበር ሰብማ ንእሽተይ ኮያ ክልተ ሰብ ሰለስተ ሰብ ከም ብሄር ከም ዓዲ ከጥፍአና እዩ ዝሓስብ ምዚ ክራኸበሎም ብኢት ነፃ ይገብሮም ዘለኹን ጌታቸው ረዲኽኒ ምስኦም ኮይኑ ብምውሳነ እየ ዘብላ እምበር ንኣብይ የኾነን ዓዲ መምፅዎ ናይ ባዕሉ ፕላን ድሌት ሕነ ናይ ምፍዳይ ናይ ምድቃቕ ንዘለኣለም ኩርኳሕ ዝኾነኒ እዩ ዝብሎ ከባብን ህዝብን ከድቅቕ እዩ መፅኡ ኢሳያስ እምበር ስለዝተዓደመ ገለመለ ይኾነን ዓሻ ኮይኑ ኢሳያስ ንኣብይ እንደዚ ኣይሪኦን ባይዘወይ ንኩሉ ይሪኦን ባይዘወይ ሽኳን ናብዚ ዘለዉ ናይ መንግስታት ኣፍሪካ ንኣውሮፓውያን ገሊኦም ዓታት እውን እንደዚ ኣይሪኦምን ብሕሊንኡ ማለት እዩ ታእዩ ኣብ ርእሱ ዘሎ ተኣይስሙ ድሌታ ኢሳያስ ተዓዲሞ ይመፀን ምናልባሽ እውን ንሱ ይመራሕ ነይሩ ኢለ ዝኣምን ኣነ ከጥፍአክ እዩ ክሻብ ሕዚ እውን ከጥፍአና እዩ ኢሳያስ ዝሓስብ ካጥፍአና ሓሲቦ ይኾነሉን ተኸሊፉ ዘይትሪአን ዘይተሰማዐን ግፍዒ ኣብ ዓድዋ ተገይሩ ምቑራፅ ኣብ ጌርካ የማናይ እጁን ፀጋማይ እግርን እንዳቆረጥካ እዚ ኣብ ዓለም
أبترعت والزيلي أبحكوا الزيلو تحلف كفري تحلف بوتاتنا كنمرش هناك صبح حداس علب أسر بوتاتنا كنتي نايك أدم كم تحداس إرترا زنتوه كب جمجم بدمتي بقلتم بعد مدم كنبلينا كسب سمعي زركب كندالينا نفتحي النشاع كنكب زرع ماي كسب إيروز كب. The United States is pleased with the adoption today of Resolution 2023, imposing additional sanctions on Eritrea for its failure to... ሪጭር ቀደም ሰለጥና ጭርጭር ሳምህ ግዜ ይብሉ ጎልጎል ኮይንካ ጭርጭር ክትጻወት አይተኸልና ሀድም ብዙሕ አይንፈልጥና ግን ዘሕር ነዊሕ ፀገም ሃድንነት ስለተማሃርና ኣናፍራ ቆሓት ኣይጥፍኣናን እዩ ወያነ ኣብቅዕ ዝን ላዕለ ክቕፅል ክእል እየ በዚ ኣሜሪካ ተደገፉኒ በዚ እንግሊዝ ተጣቑዕለይ በዚ ሓደ እንታይ ተገበረለይ በዚ ከምዚ ኢልካ መዳናጎይ ጥራይ መቋሰል ወያነ እዚ ኣይከኣለን ክኸይድ تحدنا بزغيدو تحدنا بزغيدو حجي ويانا خمي غيركم يكون تريو تقولوا كما حد حموم او بهوسبيتال داتومو بزو اوكسجين بزغا انفيجن غيرهم دلو بزو اوكسجين قالو بزغا انفيجن قال يقولوا هم غيركم تريهم نعهم دحشه مردات تحز تقولوا مالتي يا ተኪኡን ኣብ ስልጣን ዝመጽ ኣካል ብዝምልከት ምስ ፌደራል መንግስቲ ዝርርብ ይግበር ምህላው ኣባል ፈጻሚት ስራሕ ሓላፊት ቤት ጽሕፈት ውድብ ሕወሓት ፈትለወርቅ ገብረ እግዚአብሔር ኣፍሊጣላ ብዛዕባ እቲ ዝትክኦ ሹመት ንዘራረብ ኣለና ዝበለት ፈትለወርቅ ገብረ እግዚአብሔር ሙንጆሪኖ ውድብ ሕወሓት ሓዱሽ ሹመት ከም ዝሃበ በመዝኽኻር ጌታቸው ዝትክእ ሰብ ብዝምልከት ንዘራረብ ኣለና ክትብል እውን ተሰሚዓላ ብመሰረት እቲ ውድብ ዘካፍል ሓበሬታ ድማ ሕወሓት ነቲ ግዜያዊ ምሕዳር ኮታ ተጠቂሙ نشمت كابيني منسترات بمداب نتيجيهم محدار كتفو مخانو زقلت حبريت هادما فتسو محاسوت يوخت بلون تسمع جزيهم من محدار بريزيدنت الناس لازم حزفوا أيو حفكف زبل النازل سلطان انت حسكا حدا جنيات أبرس ناي منقس النت سلطان محازو ناي ودم مريحنات ونحلاف النت تزشي كم تقول جلسي تاين خون حري أنك عريرك أرشي خو مودحان مختل الدوام برنت كقدر بيت صحبات حوحات قن نحن أينان مرحا يلن أيت مرحوان يلن كل مرحا إلي زي كوينة مكان حدث وميتوا قاسيلوا ون أي غطلن أفتا زواسل الله أفتا توقع على دحرت كوين كباست زي كوينو قاسيلوا زخدر لمن قديلة كايا الصراحة دي تساينوا بأمن تواقعهم بومبي سلا توارزة بأمن موقع جميرنا بأمن تواقعهم جننت زفوت صمون اللو بأمن تواقعهم قاسيلهم تسوون اللوية شعبية مكان حدث وميتوا دايم زبلو زلو اب تግራይ ዘሎ መናውራ ብዙሕ እንዲዩ ብዙሕ ዓይነት ይምስግዝ ድማ እንደ ሰማዓና በእምኒ ምስ ሻዕብያ ከም ዝዋጉ ዝነበሩ ምስ ኢትዮጵያ ደይኮኑ ዝዋጉ ነይሮም ብዓብዩ ኩሉ ግዜ ኢንቴንሽን ናቶም ወላዚ እዚ ትሪእዎ ፀናሕኩም ሓደ ካብቶም ሕልፍ ዝበለ ፅልኢ ናይ ኤርትራ ዘለዎ እዩ ናይ ኤርትራ እውን ሕልፍ ዝበለ ፅልኢ ዘለዎ እዩ ኣገይን ሕጂ እውን ተመሊሱ ጌም ኦቨር ተባሂልዎ ተመሊሶም መፅኦም ኣለዉ እቶም ቀደም ተሪፎም ዝነበረ በአዲስ አበባ እቶም ተጋሩ ኣብ በረኻታት ወፅኦም ክስሕንዋ ከለዉ ዘይነበሩ ኣብ ኣዲስ አበባ ኮፍ ኢሎም ዝነበሩ ኣዲስ አበባ ተላይኾም ካሳቶም ሕጂ ሓዱሽ መልእኽቲ ሒዞም ነቲ ኢሊት ናይ ትግራይ ሸንኮለል የብልዎ ኣለዉ ናበይ ገፁ ክኸይድ ጌታቸው ዲ ክምረፅ ወዲ ሓቡ ዲ ክምረፅ ደብረፅዮን ዲ ናብ ስልጣኑ ክምለስ ዊ ዶንት ኖው ተሓሸውየ ናቶም ግን ብዝለዓለ ናህሪ ይቕፅል ኣሎ ቅድሚ ናብ ናይ ኤርትራ ምስጋረይ ሓንቲ ኣገዳሲት ሓበሬታ ብዝላ እስከስምዕዋ قد أير إثيوبيا تسرح زلا حريقة زروا جميرة حوي أبزو خوفي لزلخوكو كفتشي سانتا خاصحبو بمبال حتو دي ولا ندري كرداء كازيك إليا حتو حتيتا حونا ون اتي تقلقالي تحت بمبال يغريتا زحبتي سلزي فلوتكي بمبال ملي سلا حراي أمس أيو بمبال نافت الشيء أتيا كمزي نعزبا زلنا أبز فيديو اتودقن باقرم رمو تقريمو أنوكو أبتي تفتشي امتي أبزخن منتاي بمبالي حتو قريب الله أبزون منتاي كوفي للوخ تريو مشاء الله خازي كفتشكا بمبالي داقماي سانتو أوستي حتير دقاي كلا إجزين خفتش قديتا تقددو زلا
ከምዝ ንዕዘባ ዘለና እዛ ቁርዲት ነቲ ክዳውንቲ እንዳውፅአት ናይ ምንታይ ናይ ንግዲ ወይ ከዓ ናይ ሸቐዲ ብምባል ምሳሓተተቶ ኣይኮነን ናይ ገዛ ልብሲኡ ወይ ከዓ ክዳኒ ብምባል ይመሊስላ ንምንታይ ደሞ ናይ ዋልድ ክዳን ብምባል መሊሳ ድማ ጉዳይ ስራሓ ንኸይትገብር ሕቶታት ክተፅዕቕ ንዕዘባ ኣለና ግርም እዩ ዝብለካ ንምንታይ ናይ ጓል ኣንስተይቲ ክዳን ሒዝካ ዛ ዓይነት ሕቶ እዩ ንሱ እውን መሊስላይ እሂ ናይ ጓል ኣንስተይቲ ክዳን ክሕዝ ኣይክእልን ድየ ብምባል እዩ ተገምጢሉ ሓቲትዋ ተመሊሳ ንሳ እውን ዋላ ሓንቲ ክንገብር ኣይንኽእል ኢና ምስ በለቶ እወ ናይ በዓልቲ ቤተይ ክዳውንቲ ብምባል ደጊሙ እቲ ሓቂ ሓቢርዋ بدحر زسي انتي كتصبت اذا سب زيا ناي بعلت بيتي كداونتي حيزه زلو خبلا الله اتا تفتشا زلا سانطاون تفتشا خمز مصط قدمي ازلو سبات يفتشو خمز خونو سرحهم خمز خونو تفلطيا جن حدا حق الله مغنياتو ناي قطفطفن سرقن بحرن لمدن زلوهم سبات قدنيوم فتاتشوم اتزدليوم انداغدلو نعفاف صدقا بدحريون اذا سسعتي قالن السيتي نابتي حدا شارنيلا بمخفات ازنتاي بمبال مسحبرتو ጨናዩ እዝኸ ቫይታሚን መድሃኒት ምስበላ ረሲት ወይካ ወረቀት እንተለካ ከተበኒኻ ተዘይ ኮይኑ ግን ውድእትን ርድእትን ያ ወዲ በአግሮም ሩሞት ተገሪሙ ከም ዓስዳ ከም ዝጀሚርኩም ኣነ ኮ ፋልማያ ያኮንኩ ናብ ዝመጽእ በመባሊ ሕቱ አስዒቦ ንሳ ግን ሓንቲ ንጽርትን ያይባቶ ወረቀት እንተለካ ንብረትካ ይሐልፍ ወረቀት ይብልካን ግን ተሃጊርካ ወይካ ተዘሚትካ በመባልያ ሓበሬታ መሐላሊፋ እዛ ቁርዲድ ተግባራቶም መመሊሱ አርምምን አስደምምን ይዘብለካ ፓስፖርት ካሃበን ምስበለቶ እንታይ እኽትኮን ዘለኺሉ ንሱውን ሓቲትዋ ንሳ ግን ነታ ፓስፖርት ክትምንጥሎ ኢና ኣብዚ ቪድዮ ንዕዘባ ዘለና አንቱም ሰባት ከምዚ አዝመሰለ ደፋር ተራእዩ አይፈልጥን ምክንያቱ እዚ ሕቶዚ ከሕተት ይግብኦ ዲ ንዝብል ሕቶ ተሓቲትናውን እዋ ዝኾነ ይኹን መልስ ክትባይ ትኽእልኒኻ ከመልካ ነዚ ክትሓቶ ትኽእል ምክንያቱ ፀጋ ናይ ፈጣሪ ውህብቶ ናይ ትዝነብሮ ዘለኹ ክኸውን ይኽእል ንምንታይ ደኣ ሮጊድካ ብምባልያ ሕቶ ቅሪባትሎ ኣብቲ ፓስፖርት ምስ ረኣየት ስእሉን ኣብ ፊታ ዘሎ ምስሊ ንሪኣ ውፅእ ሞበሊላ ኣውፃእ ቢላቶ ብድሕሪኡ ኢኻ ንምንታይ ደኣ ሮጊድካ እሂ ብምርጓድን ምዕባርን ከ ጉዳይ ምሕላፍን ምትራፍን ኣብ መንገዲ ኣየር ኢትዮጵያ ተጀሚሩ እዩ እትወድውን መሊስላ እዩ ብዛዕባ ዝኸ ይምልከተክ ዲ ኮይኑ ብምባል ይመሊስላ ስለዚ መንገዲ ኣየር ኢትዮጵያ ኣብ ልዕሊ ኤርትራውያን ዜጋታት ክገብሮ ዝፀንሐ ዝተፈላለየ በደላት ዝተዓዘበ መንግስቲ ኤርትራ ኢትዮጵያ ዝካየድ ዝነበረ زي حبريتا سمعوا اينو غليهم غلغله سبات አለው እንዴት ናይ ኢትዮጵያ ሕማም ዘይወጸሎም I think ካብ ታሪክ ክምሃር ዘይደለ ሕብረተሰብ ኣለና ኣብዚውን ከምዚ ክንደይ ግዜ ኢልኩም ጽሒፍኩም ኣለኹም ካብ ናይ ኢትዮጵያ ቫይረስ ናይ ኢትዮጵያ ዝኣተወ ሰብ ኣሎ ኣብ ኢትዮጵያ ጥራይ ጽቡቕ ዘሎ ዝመስሎ ከትካ ክስሕና ኢኻ ካልኦት ኣሕዋትካ ስሒኖማ ሕማቕ ኣጋጢሞ ይነግሩ ከለው ኖ ደሓኒ ዘለኮ ከምቲ ሰብ ዝብሎ ይኮነን እኳ ዝብሉን ኣለው ኦኬ ኪዱ ሓደ መዓልቲ ኻዚ ትሪእዎ ዘሎም ሕጊ ኣልቦነት ንዓኻትኩም ድማ ግዳይ ክገብረኩም እዩ ብተደጋጋሚ ኢና ነግር ዘለና ሃገር ኣብ ሕንፍሽሽ ኣብ ዘላትሉ ግዜ ሰባት ቁጠባ ናይ ኢትዮጵያ ብጣዕሚ ብርቱዕ ከም ዘሎን ብር ድማ ሓንቲ ዶላር ብ140 በፂሓላ ስለዚ ናይ መናብሮ ናይ ቁጠባ ሽግር ስለ ዘሎ ተዓዲ በብ ዝረኸበ ሰብ ክሰርቕ ዝፍትን ኣብ ሱዳን እውን ኮሪና ኢና ቅድሚ ዛ ሃገር ምፍንጃራ እኮ ኤርትራዊ ካብ ጎደና እናተወስደ ክስርቕ ተጀሚሩ ነይሩ እዚ ኸዓ መፍራስ ናይ ሓንቲ ሃገር ሕጊ ኣልቦነት ናነገሰ ዝኸይድ እዚ ኣብ ከምዚ ቦታ ክኸይድ እሞ ፀገም የጋጥመኒ ትብል ተኮይንካ ሻዕበል ጌጋ እቲ ኩነታት ባዕሉ ክምህረካ ይኽእል እዩ መጀመርያ ግን ናብቲ ካልእ ርእሲ ክሰግር እየ እስከዚያ ስሙ ኣፖፖ ቴማ ናይ ምትላል ክንዛረብ ከለና ኣብዚ እውን ሓደ ኣሎ እዚ ስፖርተኛ ተወዳዳሪ ናይ ብሽክሌታ እዩ ሓደ ግዜ ኣብ ኤርትራውያን ዘሎ ግርህና ዲና ክንብሎ ዋላ ዕሽነት ከመና ይርዳእካኒ እዚ ሰብ እዚ ኣብቲ ነታ ንእሽተይ ዘላቶ ዝና ዓባይ ዝና ይኮነትና ዓቱ ተቂሙ ሰራዊት ኤርትራ ሕማቅ ምዃኑ ሕማቅ ከም ዝገበረ ግፍዒ ከም ዝገበረ ብዛዕባ ኤርትራ ጎስጓስ ዝገብር ዝነበረ እዩ ኣብዚ ቀረባ እዋን ድማ ኤርትራውያን ንሓግዞ እናበሉ ይጉስጉሱ ከም ዘለው ንማንም ሰብ ክትሕግዞ ትኽእል ኢኻ ንፀላኢኻ ምሕጋዝ ወይ እውን ከምዚ ኣንጻርካ ንዝሰርሕ በዓልካ ኣብታ ኩርሲ ምስ ሰቐልካዮ ፅባሕ ተጎዲእካ ግን ውይ ክትብል የብልካን ስለዚ እዚ ነታ ዝነበረቶ ፕላትፎርም ኣንጻር ኤርትራ ጎስጓስ ንምግባር ዝተጠቐመላ እዩ ነይሩ ስለዚ ከምታ ጎስጓስ ናቱ ትሮጦ ተኮይና ባዕሉ ህዝቢ ዘይሮጦ እንታይ ክገብር ህዝቢና ወሽለኽለኽ ዝብል ስለምንታይ ንህዝብካ ክትሕግዝ ዘይትመርፅ ኣሕዋትካ ደየለውን መሊኦም ሓገዝ ዘድልዮም ዘሎ ስፖርታዊ ክለባት ዘድልዮም ዘሎ ንዖም ምስ ገበርካ ድሕሪኡ ንተጋሩ ሓግዞም ኢትዮጵያውያን ሓግዞም ሱዳናውያን ሓግዞም ኣይ ዶንት ኬር መጀመርያ ግን ንሓውካ ክትሕግዝ ዘይትፍትን እንተኾነ ገለገለ ሰብ ኣሎ በቃ I don't know ሕማም እየ ክብሎ ዝኽእል ግን ንሓምዚ ዓቡ ብዙሕ ክዛረብ ኣይክእልኒ እዚ ሰብ እዚ ክትሕግዞ ትደሊኻ ፋይን ብሽበ ኤርትራዊ ክትሕግዝ ደስ ዝብለካ እንተኮይኑ ግን ኤርትራውያን ኣሕዋትካ ኣለዉ መዓት ኣትለታት ኣለዉ ኣብዚ ነዚ ጥዋዕዋዕ ደበልዎ ኣብቲ ውድድር ንሶም ተወዳዲሩ ነይሩ ላሓንቲ ምሶም ክኸይድ ኣይከኣለ መይቢ ስለዚ ነቶም ዓቕሚ ዘለዎም ደቂ ዓድኻ ክትሕግዝ ዘይትመርፅ ስለምንታይ ኣብቲ ጎበጎበ ትኸይድ ኩሉ ግዜ
ዝበዛሕኩም ከምኦም ዘይኮን ክንፈልጥ የግን ሓደ ሰባት ኣለው ንባዕሎም ከምኡ ጠዋያት ኮይኖም ካ ንኻልእ ሰብ ክጠው ይብልካ ኢሎም ካ ይዛረቡኻ ኣወል ግን ቤላ ገይሩ መሊስሎም ነይሩ رأيهم اتم سراويت عمالهم اتي طباحيهم زبل سراويت إرترا اسلاميهم زبل منكليو كبي مخانو قمتو تنابيبو زخيد امريكاوي وياناي بلوت كرايكمي ألادين زد ديكتاتر زبل قال نعيشل النت اندسترا هوليوود زول لح فيلمي امريكا انتبلنا امريكا بمالليت وعق ترايس تواقعت الناخ مسلككم يبلون 0-0 public opinion مكاب لإرترا سئلا خبي يمثل منزدر بيقول لوا وق ورار مستقراي إرتريان تروبس جينوسايد ريب شعو نحنا نمقوت سراويتنا بلو على ومريتو يزولو نبل يقول فوا جينوسايد يبلو سراويتنا جينوسايد سمعوا وازا زربا كسع كندي تاقيم بتصبو غير قليش لكم على بزي داي فتسمن نبل يقدفوا سراويت إرترا زرفهم سراويتنا يزرفنيو نبل يقدفوا عميسو سراويتنا يعمسنيو نبل يقدفوا زملس لالهم مسترسعو مسيلو منا مسألمن حالفهم اتفتسيمنا زين استبهلولو سور وقاقن اتزبلونا يكونن أبأزان محبر سب علم كتنح زد الله قوقوي مسلي فيستيبال ربشهم بوليس هاريمهم أكاتيلهم ننحدحدهم تقاتيلهم حلاف الناس زي سمعوا خم انسسا بدم نفس زمر حسب متببع اتزقرم نيرتراويان تراي زي كونن بوليس هاجرنا ماتهم سام مهرام كبوصحو سور دفيتي قبرالهم زخونو كوباتا وفيركا امباغارو متببع اخلناو تمصنصانن حيال تكالات صدتان زلون معرباوያን هاجرات نعناو تكبار مقصارن مبرعنن نخالان نهلونن عشش مبال ادمن بدحريت كم زلو جهودي اتا مغنيات دما حنتيا زيغاتاتن يخون هاجرات عالم قعزي سئلي إرترا مقرابي جلوبال بابليك اوبينيون مكاب إرتراويان كمزيوم زبل سئل مدلاو كمتي أمريكا تسمعن كلخا انتا يزبل سئل يغجلكا استوعل ديمقراسي ين رديت ديفي أخل أفريكا اختبلن كلخا خيز مسكا سئل انتاي وق ميت سلم بك ازي بندفيو سرحلو حزو ازي فيلم بلاد دايموند يبل تحستو رايوه بالدقيقة محكز مسل سئلي نابا امروم الأخ إرترا سرح اللاز سنحن زلون مثل دمان السويق مس تقراي تواقيهم مس درق تواقيهم مس جبوت تواقيهم مس يمن تواقيهم كالسي وق عملت الزبلو زيناتات مسرح اي ربربولون يوم علاما سلازخونه. Two Eritrean groups come together in an intense standoff in North Edmonton that resulted in police intervention. We've certainly heard similar stories with regards to the perpetrators. This allegation that Eritrean soldiers تزكبوا global public opinion بحماقسم نيرترا دقاقيم كاتل إعلامو زخونة زي فلتعسب إذا إرترا خميز بلت يا خمز بالمقبار توريست خمز فرها مقبار لا يوقعن رسمن يا إلكا تأمن مو شعو كتكت ساعة اللواب تبللو حراي قبركم ما زبل دمس مأكاب شعو القدان تدنققو حقوم كبهالو وقعن تعوج لافت حويان كمصلو سلات تعتقولا تنانا قست كمصلو نتخ قبرو وزدلي أكيد مسرت كنصفو اليوم نخلو خفوق زدقاقمو أنت زاويانس كند زغت حسو يتحفر انديا إلا نقرم يوهات كند يدينا نيرنا إذن ناتنا يبلعت ودق ميدياتاتكوا حزب إرترا اقرنا بزمرحو هدمالو ويانا درفو بسيحم سراويت إرترا تودي وقبلا سنيحن شبل الكبلان كلوا يواه إرتراوي إزوم سبات كحسوون كلوس أي حفرون ديوم يلترايز حلفو ملسو قنت صوري يحسو خمزلو فلتيو ما استوعلات تودي اتا سرحوا زلو فيلم اتا قنع تباهيلوم زخفلو لا اتا حصوت ايكونتن اتا مدققاميا مدققام حماق مسلي اتبنش كل بوليتيكا وصقا وايت هاوس زخونه اندسترا هوليوود انتاي كمز قبر ريخم مايخ اتوم دايركترات كابي يمصو مسلي إرترا انتيلنا كم مدققام مجلسيتات فوسنا يزنتايو انتيلنا دما كم ناتوبي ملسي صبوق سئلن مسلن هاجركا دقاقم اللهم نسغاي تربرب دقاقم حسوتو قوا زي ربربوس حق انيا مثل هاجركا منقار كربربكا يبلون بسم سبعو مسل يوم سبك مسلولكا بسم رديت يوم كمحلولكا بسم ديمقراسي يوم أرحونا خبلوكا بولهم أجان انت سلعوا لي ديمقراسي آيد لي انني خينو حاصر الدرب بولهم
ولا حنت دوسا خلا يبلان أول تعيد ناي بحق بحر exactly ميديا ذهب كايا ينقد ميديا مت أتوم أنت أركان إيرترا كوتشلو ملايتم معلتن زدوخ مزلو نساتهم ولا ونحسوتي قبرن تلو يا حسوتي قليلكم تحلفهم نو نيوتيوب نميديا حسوت دي حكا يقدسوني زدقاقم ستوري ريليفانس هلو أقدا سنة هلو سب دما سيرش قبر كلهم فلا يزم سعادات يوم زقبر وزلو فيديو كل سب انتاس بعشنته انتاس بقرنته قالك حرق يلو كتعرف يلي شير قبره قال اما داتا اتم عربيان هقرات نوعيه مزريو اتم حزبي توريست خمس دل نبره ايرترا نزيات مثلا نيشتي كفالناتا نابزلا على كم زبات قبروا ስለዚህ ኤርትራው ስራሕናትካ ነቲ ጽቡቕ ናይቲ ሃገር ንቕድሚት ንምባል ለይትን መዓልትን ክንደክም ክንክእል ኣለና በዚ ድማ ይጅምርቲ ጉዳይ ኣፍሪያምነት ሕርሻን ምምሕያሻት ሕርሻውን ፍታት ጽቡቕ ዝኾነ ስትራቴጂ ሓንፂፁ ይርከብ ኣሎ ሓደ ካብዚ ሚላታት ድማ ግቡእ ዝኾነ ሕርሻዊ መርያት ዘለዎ ብኹሉ ሙሉእ ዝኾነ ማሽነሪ የድሊ ነዚ ተረዲኡ ድማ መንግስቲ ኤርትራ ብዓይነተን ፍልይ ዝበላ ናይ ሕርሻ ትራክተራት ክእቱ ንዕዘብ ዘለና በዚ መሰረት ድማ ኣብ 2022 ሕጂ ከምዚ ክንዛረብ ከለና ገለገለ ሰብታይ ክመስሎ ኽእል እተን ትራክተራት እተን ኣለዋ መንግስቲ ኤርትራ ግን እንታይ ይገብር ኣበይ መሪና ይብል ኣብዚ ኣስምዑ ኣብ ገጠራት ከይዶም ዝገበርዋ ዘለና ናይ ማይ ፀጋ ተጠቒምና ዓመት ሙሉእ ኢና ፍርያት ነፍሪ ብጣዕሚ ኣሸጋሪ ዜጋታት ዝዓብልሎ ከባቢ ክኸውን ዝበቕዐዮም ደቡብ ደንከልያ ዝቑማዕ ምምሕዳር ከባቢታት እያ ነበርቲ ከባቢ ኣብ ዓሰብ ናብ ደቡባዊ ምብራቕ ኣስታት 30 ኪሎ ሜትር ዝርሕቀቱ ንምብፃሕ እዩ ኣቦ ሓንቲ ካብተን ንኡዞባ ደቡብ ደንከልያ ዝቑማዕ ምምሕዳር ከባቢታት እያ ነበርቲ ከባቢ ኣቦም መነባብሮኦም ብምጓሰን ምግፋፍ ዓሳን ዝምርኮስ እዩ ቅድሚ ነፅነት ሕርሻ ንጥፈታት ልምድ እኳ እንትንብረም ምስ ግዜ ግና ንጥፈታት ሕርሻ ዝነጥፉ ዜጋታት ዝዓብልሎ ከባቢ ክኸውን ዝበቕዐ እዩ ሓደ ኣብነት ናይዚ ድማ ኣብነታዊ ሓረስታይ ዮሱፍ መሐመድ ዑመር ኮይኑ ብኸመይን መዓሰን ተበጊሱን እንታይ ዓይነት ለውጢ ኣብ መነባብሮኡ ረኺቡን ናይ ሎሚ መደፍረት ፃዕሪ እዚ ትሪእዎ ዘለኹም ኣምቦ ዝበሃል ዓዲ ይመስለኒ ኣብ ደቡባዊ ቀይሕ ባሕሪ ዞባ ደቡባዊ ቀይሕ ባሕሪ ከባቢ ዓሰብ ማለት እዩ ሓደ ቅዱስ ሓረስታይ ኤርትራዊ ዝገበረራ እዩ ዮሱፍ ኣሕመድ ዑመር ይበሃል ቀደም መነባብሮይ ኣብ ምግፋፍ ዓሳ ዝተመርኮሰ ነይሩ ባሕሪ ከቢድ እዩ ምስ ማዕበልና ተቓለስካ ኢኻ ንጥፈታትካ ትካየድ ብጣዕሚ ኣሸጋሪ እዩ ካብ 2008 ጀሚረ ግን ኣብ ሕርሻ ክነጥፍ ክኢለ ፈለማ ኣብ ውሽጢ ካንሸሎ ሓንቲ ፈልሲ ተኺለ ጽቡቕ ምስ ተሰማምዓ ኣብ ጎና መሬት ፍሒረ ባንያን ጉዕን ዘርየ ንእሽቶ ጀርዲን ገይረ ጽቡቕ ውፅኢት ምስ ረኸብኩ ድማ ተስፋ ሰኒቐ ብድሕሪ እዚ ኣይደቀስኩን ተበራቢረ ድሕሪ ሓፂር ግዜ ናብ ብርጭቕ ሰጊረ ኣብዚ ከባቢ ከምዚ ዝኣመሰሉ ነገራት ስለ ዝዝራእ ናብ ኮሚደረን እኽልን ሳዕርን ክፍትን ክኢለ በቲ ዘካየድክዎ ፃዕሪ ጽቡቕ ውፅኢት ስለ ዝረኸብኩ ምግፋፍ ዓሳ ኣቋሪፀ ሙሉእ ብምሉእ ናብ ሕርሻ ብምዝምባል ንሞያ ሕርሻ ከም ቀዳማይ ስርሒ ገይረ ይቕፅል ኣለኹ እትሪእዎ ዘለኹም ከምዚ እዩ ትዘድልየና ነቲ ሃገር ናትካ ከተማዕብላ ኮንካ ነቶም ናስቲ ሓረስቶት ክትሕግዞም ክትክእል ኣለካ እቲ ቴክኖሎጂ ናብኦም ከተቕርቦ ክትክእል ኣለካ ደገፍ ክትቦም ኣለካ ሚኒስትሪ ሕርሻ ብዙሕ ደገፍ ከም ዝገበሩሉ ዝነግር እዚ ሓረስታይ እዚ ኣብነታውያን ድማ ሳክት ድኳን ወይ ባር ዝኸፈቱ ዘይኮኑ እዚኦም እዮም እቶም ኣብነታውያን ንሳቶም እውን ፅቡቅ እንዲሁ ግን ነዚኦም ዝያዳ ክብሪ ክወሃብ ይግባእ እኹል ንዋት ሕርሻ እውን ስለ ዘይነበረኒ ዓይነይ ዓሚተ ክብገስ ወሲነ ሞተር ክገዝእ ስለ ዝነበረኒ ጥሪት ሸይጠ ሞተር ቀሪበ ሞተር ምስ ገዛእኩ ካብቲ ጀሚረዮ ዝነበርኩ ስራሕ ብተዓፃፃፊ ምህርትየ ክረክብ ጀሚረ ሚኒስትሪ ሕርሻ ነቲ በጉሰይ ብምርኣይ ኣድላይ ዝኾነ ደገፍ ገይሩላይ ካብ ዘርኢ ጀሚርካ ሜላ ኣሰራርኣ ኣገባብ ምኩስኳስን ልዕሊ ኩሉ ድማ ዕቱብ ምክትታልን ሞራልን ኣይተፈልየንን ቀስ ብቐስ ናብቲ ዘመናዊ ሕርሻ እየ ተሰጋጊረ በቲ ዝረኽቦ ውፅኢት ተተባቢዐ ዝያዳ ፍቕሪ ሕርሻ ክሓድረኒ ጀሚሮም ዓብን ሰሪሑን ይሰርሕን ኣሎን ብተወሳኺ ንሓረስቶት ሃገርና ብነፃ ዝወሃብ ደገፍን ኣገልግሎት ድቑዒ ዘመናዊ ማሽነሪ ሕርሻ ምሉእ ዘርኢ መድሃኒት ጥሪትን ዘራእትን ዘጠቓልል እዩ ኣብ ርእሲ እዚ መንግስቲ ሓረስቶት ሕርሻዊ ፍርያቶም ናብ ዝተፈላለዩ ዕዳጋታት ሃገር ንምብፃሕ ኣገልግሎት መጓዓዝያ ንጥሪትን ምህርቲ ኣሕምልትን ፍረታትን ከምኡውን ንፍርያት ከም ሃገርን ህዝብን ብዙሕ ጥረታት እንኮለና ቀዳምነትና ንልምዓትን ርእስኻ ምኻል ኣውፍያ ኣብ ኣፍሪካ ኣብነታዊት ሃገር ንምዃን ጉዕዞኣ ትቕፅል ኣላ እዚ ከምዚ ኢሉ እንኮ ኤርትራ ብዙሕ ብድሆታት ዝነበራን ዘለዋን ሃገር እያ معاد بدهوتات معاد شجرات معاد صقمات الناس سجرت تخيل زل هجريا سلزي الزك سلزو خونة تكونتات ناتنا channel ناتنا تيفي تبل channel الله تكون زا فيديو كابير رخيبيا إذا كل بدهوتات جن بتعجستيات سجرة ديرا كل نجار تبغ سلزي نبرة ويون تعم سلزي نبرة يكونن سلزي تعجسو سلزي أب إيرتراز غمز ولا ما نسي مراحي ولدي كلاتهم لعل كبريزة لنانه نسخاتكم من كمايكم زخونكم እዚ ኩሉ ዝተፀመሞ ዋጋ ናይቲ ምፅማም ናብ ፅቡቅ ገፃ ትኸይዳ ኣላ ተዓዲ
መቸም ቀደም ተዘይ በርኪትና ኣብዚ ዋን እዚ መጀመርያ ከምታ ወልስ ዝበለና ጽቡቕ ናይ ዓድና ሼር ክንብሎ ክንከላለና እቶም ክጽሕፉ ትኽእሉ ብሎግስ ጌርኩም ጽሓፉ እቶም ብእንግሊሽ ክገብሩ ትኽእሉ ቪድዮ ግበሩ ወላ ይርአ ውሑድ ሰብ ይርአዮ ፕሊዝ ነፍሲ ወከፍ ሰብ በዓቕሙ ክሰርሕ ክኽእል ኣለዎ ኣብ ኤክስ ነዚ ለንቀነ ዝግበር ዘሎ ጽቡቕ ዝኾነ ስራሕ እዩ ዝረአ ዘሎ ኣብ ኤክስ ኣነ ክርኢ ከለኹ ብዙሕ ሰብ ሼር ክገብሮን ክጽሕፎ ንርኢ ኣለና እዚ ኸ ሰናይ ነገር እዩ ጽቡቕ ነገር እዩ ኩልና ዝመላላእ እናገበርና እንተኸይድና እቲ ሚድያ ናይ ኤርትራ ኣሉታዊ ነገር ጥራይ ዘይኮነ ጽቡቕ ነገር እናበዝሐ ይኸይድ ኣሎ ዳትስ ዋይ እቲ ሚድያ እውን ቻሌንጅ ዝገብሮ ይረክብ ኣሎ ተሓሶት ቅድሚ ሕጂ ዝገብርዎ ዝነበሩ ዘይኮነ ሎሚ ሚድያ በዚ ፕራይቬት ሚድያታት እናተተክአ ስለ ዝኸይድ ዘሎ ጽቡቕ ናይ ኤርትራ በፍንጫ ናብቲ ህዝቢ ዓለም ይመጽእ ኣሎ መንግስቲ እውን ንሱ ዝገብሮ ዘሎ ዓቕብታት ከምዚ ገይሩ ሰኒዱ ናብ ህዝቢ ስለ ዘቕርቦ ዘሎ ብጣዕሚ ዝተዋሃደ ስራሕ ካብዚ ንላዕሊ ክስራሕ ኢና ንደሊ ኩሉ እቲ ዝስራሕ ዘሎ ኣብ ኤርትራ ህዝቢ ክፈልጦ ይግባእ ኣብ ደገ ሼር ክንገብሮ ትሬንዲ ከም ዝኾን ወይ ከዓ ብዙሕ ግዜ ከም ዝረአ ክንገብሮ ድማ ናይ ነፍሲ ወከፍ ኤርትራዊ ሓላፍነትን ስራሕን ኮይኑ ይስምዓኒ ናይ ሎሚ ኣርእስቲ ኣብዚ ጉዳይ ላይክ ምግባር ሰፖርት ምግባር ሼር ምግባር ከምኡውን ኮሜንት ናትኩም ምፅሓፍ ነዚ ከምዚ ዓይነት ቻነላት ንሰርሕ ዘለና ምድጋፍ ድማ ነቲ ስራሕና ብጣዕሚ እዩ ዝሕግዝ ናበልኩ ናይ ሎሚ ኣርእስቲ ኣብዚ ጉዳይ እዚኣ ብልፅ ደርፊ ገድፈኩም عينت قرطويلا كويت بلد مسمس بالفتم زتبكلت من مولا كما خي عينت مع رأفال وزملقات كوتشاف نبجاف خفطم زتتنكفلت بانديراي عتي انديخي يترقالو ميداخي كنقويولينا دكخي كنقوارزو ششايكي بانديراي مامي تيتبغتي فناتيتيين بعقلي على كحناي لناخي كما هارالو تايكي بانديراي تتمتمني أصحيتا ورخي دفني تاقشكو نشا عندا علي نابخي يبلني ولي من مولا كما خي عينت قرطويلا كويت بلد مسمس بالفتم زتبكلت من مولا كما خي عينت مع رأفال وزملقات كوتشاف نبجاف